11 years ago, we celebrated here the 25th anniversary of the establishment of Horn of Africa News Agency. That time, we were honored by the ceremony to be opened by the director of UNIS, United Nations Information Service, Martin Nesirky. Our thanks go to him, and also we thank the African community. They were always assisting our activity here in this building. We choose this corner to be blessed by the Nobel Peace Prize given to the UN, United Nations, during the time of Kofi Annan. Ich möchte der Horn of Africa News Agency herzlichst gratulieren zu ihrem 32. Anniversary, dass sie so lange sehr wichtige Informationen gebracht haben über Afrika und damit auch Afrika verbunden haben mit Europa, hier auch mit den Aktivitäten der UNO in Wien. Wir haben einige Veranstaltungen auch gemeinsam gemacht in unseren Räumlichkeiten über verschiedene Länder des Horn von Afrika. من دواعي سروري أن أحضر أيضا الاحتفال بالذكرى 32 لتأسيس وكالة أنباء القرن الأفريقي، هذه الوكالة التي تأسست في ألمانيا وسجلت في النمسا في الأمم المتحدة، جاءت في وقت جدا مناسب لتنفيذ ميثاق الأمم المتحدة في إنهاء الاستعمار في العالم. وبالفعل، منطقة القرن الأفريقي شهدت منذ تأسيس هذه الوكالة نهاية عهد الاستعمار بتحرير أريتريا وإعلانها دولة مستقلة بعد سنوات قليلة من تأسيس الوكالة. اليوم طبعا سأتحدث باللغة التجرينية، لأنه طبعا اتفقنا على أساس نقسم الأدوار. افتتح الزميل عبد الله الشريف، وهو أحد المؤسسين لهذه الوكالة والعمود الفقري، أستطيع أن أقول، لهذه الوكالة. لكن كما أسلفنا وشرحنا لمشاهدي قناة القرن الأفريقي بأننا نعمل ب10 لغات في قناة القرن الأفريقي، ولذلك اليوم سأتحدث باللغة التجرينية حتى تعم الفائدة للجميع. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ሎሚ ከምቲ መብጽዓ ዝኣተኹ ብቋንቋ ትግርኛ ገይረ እዚ ናይ ሎሚ ነብዕሎ ዘሎና መበል 32 ምምስራት ሆርን ኦፍ ኣፍሪካ ቲቪ ኣብዚኣ ገዛ፣ ብፍላይ ከኣ ብጻይ ዓብደላ ሸሪፍ ዝገልጾ ዝነበረ፣ እዚኣ ቦታ ጠጠው ኢልናላ ዘሎና ቅድሚ 7 ዓመት ብሩራዊ ማለት ፌስታ ምምስራት ሆርን ኦፍ ኣፍሪካ ዘብዓልናላ፣ ብተሳትፎ ናይ ኩሎም ሰራሕተኛ ኣብዚ ዩናይትድ ኔሽን ዝሰርሑ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ብዛዕባ ምምስራት ሆርን ኦፍ ኣፍሪካ ኒውስ ኤጀንሲ ኣብ 1989 ኣብ ጀርመን ኣብ ኣውስትርያ ዝተመስረተ ትካል፣ ብዛዕባኡ በዚ ኣጋጣሚ ከዓ ኣኸባ ኣካይድና ነርና። ብዙሕ ዕዱማት ከዓ ኣብቲ ኣኸባ ተሳቲፎም ነይሮም ኣብ ሱዳን ሃውስ ኣብ ኣውስትርያ። ቅድሚኡ ግና ኣብቲ ዩናይትድ ኔሽን፣ ንሕና እቲ ድሕሪ ምምስራት ናይዚ ትካል እዚ፣ ኣብ ኣውስትርያ ከም እቲ ኣጀንሲ ኣብኡ ስለ ዝተመዝገበ ኣብቲ ናይ ዩናይትድ ኔሽን ኣብ ኣውስትርያ ዓመታዊ ንገብሮ ነርና። ዝዓበየ ከዓ በዓል 25 ዓመት ብሩራዊ ማለት ተዘክሮ ናይ ሆርን ኦፍ ኣፍሪካ ኣብቲ ውሽጢ ዩናይትድ ኔሽን ኣካይድና ስለ ዝነበርና፣ እዚ ከዓ እዚኦም ተሳተፍቲ ምሳና ከም ዝተሓባበሩና ማለት እቲ ትካል ወይ ከዓ ሆርን ኦፍ ኣፍሪካ ክንምስርት ከለና ኣብኡ ቃል ኣቕሪቦም ነይሮም። ሓደ ካብኦም ብጻይ ዓብደላ ሸሪፍ፣ እሱ ከም ወኪል ናይ ሆርን ኦፍ ኣፍሪካ ኣብ ኣውስትርያ ኣብቲ ቤት ፅሕፈትና ኣብቲ ናይ ዩናይትድ ኔሽን ዘሎ ምሳና ዝተሓጋገዝ። ካልእ ከዓ እቲኦም ሓደ ምኩር ጋዜጠኛ ሃሽም ኣልመንዲ ዝበሃል፣ ሽዑ እቲኣ ኣጀንሲ ክትምስረት ከላ ንሱ ኮረስፖንደንት ናይ BBC፣ ካልእ ከዓ ማዕከናት ዜና ኣብቲ ማእከላይ ምብራቕ ኣብኡ ዝሰርሕ ዝነበረ ሰብ እዩ። እቲ ሳልሳይ ከዓ ምሳና እቲ ቃል ንኸቕርብ ቤታ ሓይዳ፣ ዲሬክተር ናይ UPF፣ ዩኒቨርሳል ፒስ ፌደሬሽን፣ ናይ ሰላም ዓለም ለኻዊ፣ እዚኦም ሰለስተ ኣብቲ ኣካይድና ኣለና። ሕጂ ኣብቲ መግለፂ ከይኣተኹ ከለኹ ንምንታይ ኣኸባ ናይ መበል 32 ኣብ ሱዳን ሃውስ ንምንታይ ከም ዝሓለፈ 30 ዓመት፣ ኩሉ እቲ ዝካየድ ዝነበረ ወይ ሰሚናራት ይኹን ወይ ኮንፈረንስስ ይኹን ወይ እቲ ብፅሑፍ ዝተፈላለየ ቋንቋታት ነቕርቦ ዝነበርና፣ 70 ካብ ሚእቲ ወይ 80 ካብ ሚእቲ ካብኡ ማለት ንኤሪትሪያ፣ ብዛዕባ ኤሪትሪያ ማለት ነይሩ። ስለዚ እቲኦም ተሳትፎ ናቶም ውሱን ነይሩ። ብዛዕባ ሶማል ንሕና ባዕልና ከም ኤሪትራውያን ተገዲስና ዓዲምና እንተዘየቕረብና ካብኦም ማለት ኢኒሽያቲቭ ወይ ከዓ ተበግሶ ካብኦም ዝመፅእ ነቲ ሕቶታት ኩሉ ሻብ ይለዓል ነይሩ። እዚ ማዕከን ዜና ሕጂ ብፍላይ ከዓ ኣብ ዝተሓለፈ 2 ዓመት ናይ ሆርን ኦፍ ኣፍሪካ ቲቪ ክምስረት ከሎ ኤርትራውያን ዓብሊሎሞ ከም ሽም ደኣ ሆርን ኦፍ ኣፍሪካ ዝበሃል ኣሎ። እዚ ማዕከን ናይ ኤርትራ ገሊኦም ከዓ ብዙሕ ማለት ኣድላይ ኣይኮነን ሕጂ ሎም ዝዛረበሉ። እዚ ትካል ናይ መንግስቲ እዩ ወይ ከዓ ደገፍቲ ናይ ህግደፍ እዮም ገለመለ ዝብል ብዙሕ ንሰምዖ ነርና፣ ግና ሸለል ኢልካ ትሓልፎ። ነዚ ክንገልፅ ከዓ እንታይ ድልየካ ሕጂ እቲኦም ኣብቲ ሱዳን ሃውስ ክትርእዮ ክንቀስ እቲ ኣኸባ ዘካየድናዮ ኣብኡ ዝተሳተፉ ሕጂ ኩሎም እቲኦም ኮሙኒቲስ ናይ ሱዳን፣ ኣብኡ ከዓ ኮሙኒቲ ናይ ካብ ግብፂ ዝመፁ ኣብኡ ዝነብሩ ማለት ኣሕዛብ ኣብኡ ዘለዉ፣ ናይ ዒራቅ ኣይተረፈ፣ ካብ ኬንያ፣ ጀርመን ሓደ ክልተ፣ ኣውስትርያ ከምኡ መፂኦም ነይሮም። ሕጂ እዚ ክትዕዘብዎ ቀዳማይ እቲ ብዛዕባ ምንታይ ኢና ሕጂ እቲ ሰሚናር ወይ ከዓ እቲ ኣኸባ ዝካየድ ዝነበረ፣ ሕጂ ኩሉ ሻብ ኣብቲ ሃውስ ናይ ሱዳን ሃውስ ክትብል ከለኻ ማለት የግድን እዩ። እዚኦም ኩሎም ኣብኡ ዝተሳተፉ ጥራይ ትግርኛ ይዛረቡ፣ ቋንቋ ኣደ ናትና ትግሬ ኣይስ ሓንቲ ምስኦም ተራኽበና ሕጂ ቋንቋ ዓረብ እያ። ስለዚ ብዓረብ ይካየድ ዝነበረ ቁሩብ ማለት ሕጂ ደቃይቕ ዝኸውን ንሱ ነዊሕ እዩ፣ ገለ 3 ሰዓት ዝወሰደ ዘተ ሕቶታት መልሲን ሕጂ ብትግርኛ ገለ ገልፆ ስለ ዝኾንኩ ሕጂ ጥራይ ክትዕዘብዎ እቲ ቦታ፣ መበል 32 ዓመት ዘብዓልናሉ ሱዳን ሃውስ ይበሃል፣ ብዓረብ ተፅሒፉ ኣሎ። ቤተ ሱዳን ይበሃል ብዓረብ። ቪድዮ ነምበር 1 ፕሊዝ። السلام عليكم ورحمة الله تعالى وبركاته. حقيقة نحن في هورن أوف أفريكا فخورين جدا ببيت السودان وبشباب بيت السودان. فخورين بأنه هذه الفعالية هذه المرة نحتفل بها هنا، يعني وسط إخواننا وأبنائنا. ونحن اليوم بدأنا هذه الاحتفالية زي ما قالوا كده بافتتاحية في الأمم المتحدة بكلمات بسيطة برضو من الثلاثي اللي موجودين قدامكم هنا، بالإضافة إلى أخونا أو السيد صديقنا بيتر حيدر اللي هو رئيس يونيفرسال بيس فيدريشن، المنظمة العالمية للسلام. وطبعا لولا إنه مجرى الحديث حيكون باللغة العربية لكان الليلة هو معانا هنا في هذه الاحتفالية. مرحبا بكم. أنا سعيد جدا أكون للمرة الثانية بالبيت السوداني، وأيضا في مناسبة متعلقة ب هورن أوف أفريكا. هذه الوكالة الحقيقة الاحتفال بها بعد 32 سنة في البيت السوداني إلى أكثر من مغزى في اعتقادي، وأهم مغزى هو تواصل هذه المشاريع والأفكار، لأنه في حينها من الأخ عبد القادر حمدان والأخ عبد الله اجوني من ألمانيا بفكرة الوكالة، تحمست لها كثير وحاولت قدر الإمكان والجهد أنه نسجل هذه الوكالة في الأمم المتحدة ولدى السلطات النمساوية. الفكرة أنه الجيل الجديد من الشباب السودانيين والأفريقيين أنه يكونون أصحاب مبادرات. شكرا زميل هاشم. في البدء أشكر الأخوة أعضاء مجلس إدارة بيت السودان. والحقيقة هذا مش بيت السودان، هذا بيت القرن الأفريقي، هذا بيتنا برضو نحن، لأنه النقطة الأساسية، المهاجرين بصفة عامة سواء كانوا في أوروبا أو في أمريكا أمامهم خيارين. الخيار الأول يا أما يجد منحة دراسية يهاجر كطالب أو كلاجئ. فأنا هاجرت كلاجئ. يعني هذول إخواننا هذول اللي أجوا في الوقت متأخر عشان يعرفوا أنه ليس معيب أن تكون لاجئ. اللاجئ يستطيع أن يخلق المعجزات إذا عنده طبعا رؤية وإذا عنده هدف. فبداية يعني تأسيس هذه الوكالة اليوم طبعا الأخ عبد الله شريف والأخ ناصر، الفضل بعد الله يعود لأخوة أسسوا هذه الوكالة وهم في عالم، انتقلوا إلى رحمة الله، السفير الصومالي الأسبق الدكتور عبد الرحمن أدن رحمة الله عليه. ሕራይ፣ እዚ ሕጂ ብጻይ ዓብደላ ሸሪፍ ማለት ብዙሕ ብዝርዝር ነይሩ፣ ማለት ኣበጋግስ ኣጀማምራ ናይዚ ሆርን ኦፍ ኣፍሪካ ዕላማኡ ከዓ እንታይ ነይሩ ዝብል ገሊፅዎ። ድሕሪኡ ከዓ እዚ ብጻይና ሃሽም ዓሊ መንዲ ከምቲ ዝረኣኹሞ፣ ደቃይቅ ከምቲ ዝረኣኹሞ ማለት ስፍሕ ኣቢለ ክገልፆ ወይ ክገልፆ ክፍትን እየ። ከዓ ብደቂቅ ዝበሎ ከም ምስክር ማለት ከመይ ጌርና ንሕና ሽዑ ኣብ 89 ማለት ኣነ ኣብኡ ክመፅእ ከለኹ ዳርጋ 3-4 ዓመት ገይረ ነይረ ኣብ ጀርመን። ብዙሕ ማለት ኣፍልጦ ብዛዕባ እቲ ናይ ዩናይትድ ኔሽን ይኹን ወይ ኣብ ኣውስትርያ ዘሎ ዋላ ኣብ ኣውስትርያ ከም ሃገር ከዓ ኣይፈልጣን ነይረ። ገሊፅዎ ከዓ ንሱ ኣነ ክመፅእ ከለኹ እሶም ከዓ ከመይ ገይሮም ተሓባቢሮምና። ዕላማ ግና ሕጂ ክገልፆ ኣነ ስፍሕ ኣቢሉ ብፃይ ሓምዳን ክገልፆ ኢሉ እቲ ማይክሮፎን ክህሉ ከሎ ቀዳማይ ነገር ኣጀማምራ ናይዚ ማዕከን ወይ ከዓ ሆርን ኦፍ ኣፍሪካ ኒውስ ኤጀንሲ እንታይ ይመስል፣ ኩሎም ኣብኡ ዝተሳተፉ ቋንቋ ዓረብ ሕጂ ዝገልፁ ዝነበርኩ ትግርኛ ፅቡቅ ኣቢለ ከቕርቦ ክፍትን እየ። ቀንዲ ዕላማ ኣብ 1989 ኣነ ሽዑ ጀርመን ክመፅእ ከለኹ ብፓስፖርት ናይ ሶማል እኳ እየ መፂአ። ሓደ ከም ስደተኛ፣ ንስኻ ናይ ሶማል ፓስፖርት ሒዝካ ከም ስደተኛ ኣብኡ ኣብ ጀርመን ክትኣቱ ከለኻ ቀሊል ኣይኮነን። ማለት ብዛዕባ ገድሊ ህዝቢ ኤርትርያ፣ ፀገማት ኣብ ሃገርና ዘሎ፣ ግፍዕታት ኢትዮጵያ ትፍፅሞ ዝነበረት ኣብ ልዕሊ ህዝብና ክትገልፅ መን ኢኻ ንስኻ? ከማ ነገር እቲ ከም ናይ ፓስፖርት ሶማል ዝሓዝካ ሕጂ ከም ሶማል ኮንካ ክትነብር ኣብኡ እንተኾንካ ማለት ኣብቲ ንህዝብኻ ወኪልካ ወይ ከዓ በቲ ንስኻ ትፈልጦ ከም ተጋዳላይ ኣብ ገድሊ ስለ ዝተሳተፍካ ክትዛረብ ሕጊ ኣይፍቅዶን። እዚ በጋጣሚ ኣምባሳደር ስእሊ ኣብቲ ከቨር ኣሎ። ኣምባሳደር ዓብድርሕማን ኣደም ዝበሃል እዚ ናይ መጨረሽታ ሰማንያታት ኣምባሳደር ነይሩ። ክሳብ እቲ ስርዓት ናይ ዝያድ በረ ንሱ ኣምባሳደር ሶማል ነይሩ ኣብዚ። እሱ ከዓ ካብ ካይሮ መፂኡ ትምህርቲ ሰከንደሪ ስኩል ኣብ ካይሮ ስለ ዝወድአ ብዙሕ ምስ ኤርትራውያን ምሕዝነት ስለ ዝነበረ ብዓብይኡ ከዓ እቲ ሃገረ ሶማል ጉዳይ ናይ ህዝቢ ኤርትራ ንኩሉ ሰብ ዝሓገዙና፣ ባዘቦርታት ዝሃቡና፣ ቤት ፅሕፈት ከዓ ናይ ሰውራ ኤርትራ ኣብኡ ስለ ዝተመስረተ ብዙሕ ማለት ባክግራውንድ ነይርዎ፣ ኣፍልጦ ነይርዎ ብዛዕባ ገድሊ ናይ ህዝቢ ኤርትራ እንታይ ይመስል። እሶም ኣብ ተማሃሮ ካይሮ ዝነበሩ ዓርኮም ስለ ዝነበረ፣ ሕጂ ኣነ ባዘቦርቶ ሶማል ክሕድስ ክመፅእ ከለኹ ንሱ ማለት ከም ጋሻ ዘይኮነስ ከም ሓዉ ወይ ከዓ ከም ዓርኩ፣ ከም ፈታዊ ናይ ህዝቢ ኤርትራ ማለት ኩሉ ንስኻ ኢለ ዝጥዕመካ ግዜ ምፃእ፣ ኣነ ከዓ ክተሓባበረካ እየ ስለ ዝበለኒ፣ ማለት ዝቐረበ ኣብኡ መላለስ ስለ ዝነበርኩ፣ ኣብኡ ከዓ እሰርሕ ስለ ዝነበርኩ፣ ሽዑ ርእሲ ከተማ ናይ ጀርመን ቦን ስለ ዝነበረት፣ ምስኡ ብዙሕ። ካልእ ከዓ ሓሰን ዓብዱልዋሃብ ዝበሃል፣ እዚኦም ኩሎም ተሰዊኦም መንግስቲ ሶማል ወሪሶም። ሓሰን ዓብዱልዋሃብ ከዓ ምኩር ጋዜጠኛ፣ እሱ ከዓ ወዲ ሱዳን ስለ ዝኾነ፣ እቲ ምንቅስቃስ ከዓ ናይ ገድሊ ኤርትራ ሽዑ ግዜ ጀብሃ ኣብ ሱዳን ስለ ዝነበረ፣ ብዙሓት ከዓ ስደተኛ ካብ ሃገሮም ገዲፎም ብሰንኪ እቲ ኩነታት ኣብ ኤርትራ ዝነበረ፣ ብዛዕባ ኤርትራ ብዙሕ ተመክሮ ነይርዎ። ንሱ ከዓ ተማሃራይ ከሎ ሓደ ካብቲኦም ደገፍቲ ናይ ገድሊ ህዝቢ ኤርትራ ስለ ዝነበረ፣ እዚኦም ሰለስተ ሕጂ ዝተፈላለየ ማለት ኣጋጣሚታት ኣብ ከተማ ቦን ንራኸብ ነርና። ብፍላይ ከዓ ዓብዱራሕማን ኣደም። እዚ ኩሉ ብቋንቋ ዓረብ ገልፆ ስለ ዝነበርኩ ደግሞ ኣለኹ ማለት እዩ ብትግርኛ። ዓብዱራሕማን ኣደም ብዛዕባ ፖለቲክ ንዛረብ፣ ብዛዕባ ኢትዮጵያ፣ ንሱ ከዓ እቲ ፀቕጢ ወይ ከዓ ናይ ኢትዮጵያ ሲ ንዓና ዘይኮነስ ዋላ ነቲ ኣህዛብ ኣብኡ ዘሎ ማለት ስርዓት ሃይለ ስላሴ ሶማል ኣይገደፈ፣ ሱዳን ኣይገደፈ፣ ኩሉ ማለት ናይ ምስፍሕፋሕ ናይቲ ኣግሬሲቭ ዝኾነ ፖለቲክ ዝነበሩ ብዛዕባ ኢትዮጵያ ንሱ ከዓ ማለት ብዙሕ ኣፍልጦ ነይርዎ። ፀገማት ከዓ ካብ ኢትዮጵያ ዝመፆም ዝነበረ፣ ሕጂ ንዓና ማለት ምስቲ ናይ ህዝቢ ኤርትራ ክድግፉ ከሎ፣ ማለት ናይ ስምዒት ዘይኮነስ ስትራቴጂያዊ ማለት ኣተሓሳስባ ናይ ሓንቲ ኣጋጣሚታት ኢሉኒ፣ ሕጂ ንስኻ ኣብዚ ከም ትፍትን ኣለኻ ማለት ከም ኮረስፖንደንት ጋዜጠኛ ናይ ኣልዓረብ ገለ መለ ትፅሕፍ ርእየካ ኣለኹ። ብግልፂ ብዛዕባ ጉዳይ ኤርትራ ተገዲስካ ከዓ ትፅሕፍ ኣለኻ። ስለዚ ንሕና፣ ኣነ እንታይ ምበልኩ፣ ናይ ሶማል ባዘቦርት ስለ ዘሎካ ንዓይ ኣይፅገመንን እዩ፣ ንዓይ ኣሰኒኻ ኣብቲ ዝኸዶ ቦታ ኮንፈረንስስ ይኹን ሴሚናራት ይኹን ምሳይ ኪድ ኢኻ። ሕጂ ንዓይ ዓብዪ ፅቡቅ ማለት ተቐቢለዮ። ሓንቲ ካብቲ ከየስፋሕኩ ዝገልፆ ዝነበርኩ ማለት ኣኸባ ነይሩ ወይ ከዓ ኮንፈረንስ ናይ European Socialist Parties፣ እዚኦም ኩሎም ናይ ከምዚኦም SPD ዝበሃሉ ሶሻል ዲሞክራቲክ ናይ ጀርመን፣ ናይ ፈረንሳ፣ ናይ ዓዲ ጥልያን ኩሎም ኣብ ሓንቲ ዓመት ዓመት ሓንሳብ ኣብ ጀርመን፣ ሓንሳብ ኣብ ፈረንሳ፣ ሓንሳብ ኣብ ዓዲ ጥልያን፣ ኣብ ኩሉ ኮለል ይብሉ። እዚኣ 1989 በጋጣሚ እቲ ኣኸባ ናቶም ኣብ ርእሲ ከተማ ጀርመን ሽዑ ቦን ስለ ዝነበረት ኣብኡ ይካየድ ነይሩ። ሕጂ ዓብዱራሕማን ደዊሉኒ ኢሉኒ ኣኸባ ኣሎ ስፍሕ ዝበለ ማለት ኩሉ እቲኦም ሶሻሊስት ፓርቲስ ኣብ ኣውሮፓ ዝሳተፍሉ ብቻንስለር ዊሊ ብራንት። ዊሊ ብራንት ከዓ ሓደ እቲ ኣብ ጀርመን፣ ኣብ ኣውሮፓ፣ ኣብ ኩሉ ዓለም ፈታዊ ከዓ ናይ ሳልሳይ ዓለም ዝበሃል ንሱ ቨሪ ቨሪ ብዙሕ ማለት ብዛዕባ እቲ ናይ ግዝኣት ናይ ኣውሮፓውያን ኣብኡ ዘሎ ዝቃወም ሰብ፣ ባዕሎም ከዓ ኣብዚ ግዜ ናይ ናዚ ዝተመከርዎ ኩሎም እዚ ኣግረሲቭ ዝኾነ ኣንፃሩ ስለ ዝነበረ ውሩይ ማለት ፖለቲከኛ እዩ። ሕጂ ንሕና ምስኦም ከይደ፣ እቲኣ መዓልቲ በጋጣሚ ንሕና በይንና እዚ ሶማል ወይ ናይ ሱዳን ኤምባሲ ዘይኮነስ ኩሎም ገለ ከባቢ 30 40 ኤምባሳዶር ተዓዲሞም ነይሮም ኣብቲ ኣጋጣሚ። እታ መዓልቲ ከዓ ፍልይቲ መዓልቲ ነይራ፣ ብዛዕባ ናይ ዴቨሎፕመንት ኣብ ኣፍሪካ ከመይ ጌርና ንተሓባበሮም፣ ከመይ ጌራ ኣፍሪካ ትምዕብል፣ እንታይ ክግበር ኣለዎ፣ ብዛዕባ ናይ ኩሉ ዘረባ ነይሩ። ዊሊ ብራንት ኣብቲኣ መዓልቲ ዝበላ ወሳኒት እያ ንዓና። ንሕና ዳርጋ 100 ዓመት ጌርና ሕጂ ብዛዕባ ኣፍሪቃውያን ከመይ ገይሮም ይውዕሉ፣ ንሕና ኩሉ ሻዕ ንዛረብ ኢና። ግና እዚ ግዜ እዚ ማለት፣ በዚ ኣገባብ እዚ ንሕና ምስ ኣፍሪቃ ምሕዝነት ክንገብር ኣይንኽእልን ኢና። ስለዚ ክንድኦም ኮይና ክንዛረብ ተዓዲሞም ኣለዉ፣ ሎሚ ምሳና ኣለዉ፣ ምስ ኣፍሪቃውያን ክንዛረብ ንፈትን። ንሕተቶም እንታይ ንዕኦም ንሕና ነቕርቦ ዘለና ሓሳባት ይቕበልዎ ድዮም? ጠለባቶም እንታይ ይመስል? ሓሳባቶም እንታይ ይመስል ክንሰማዕ ኣለና ምስ በለ፣ እዚኣ ንዓና ዓቢ ዓቢ ማለት ኣስተምህሮ ወይ ከዓ ወሳኒት ነይራ። ኣብኣ ምስ ወፃና ምስኦም ብፆትና ዓብድራሕማን ኣደም ኣምባሳደር ሶማል ነበር፣ ሳይ ሓሰን ዓብድልዋሃብ ከዓ ናይ ሓላፊ ናይ ፖለቲካል ኣብቲ ናይ ኤምባሲ ናይ ሱዳን ነይሩ። ሓሰን ከዓ ሕቶ ኣቕሪቡልና። ሕጂ እዚኣ ሕቶ ንዓና ትምልክተና እያ፣ ቢልግራም ዘቕረበ። ሕጂ እንታይ ጌርና? ሰብ ሕጂ ምስ ኣፍሪቃውያን ዘይትዛረቡ ይብሎም ኣሎ። ምስ መን ክዛረቡ? ሕጂ ኣፍሪቃ ብሽም ገለ 52 ሃገራት ንኸውን፣ ግና ብሓባር ሰሪሕና ዶ ንፈልጥ? ንሕና ነንሕድሕድና ኣፍሪቃውያን ብሓባር ገለ ኣብዚ ኣብ ጀርመን ዘለና ፈቲና ዶ ንፈልጥ ተባሂሎም ኣብኡ ኣነ ዕዘብ ነይረ ማለት። ሕራይ ሓሳብ ኣቕሪቡ። እና ሕጂ ከምቲ ዊሊ ብራንት ዝበላ ገለ ናይ ኣነ ጋዜጠኛ እየ፣ ንስኻ ከዓ ኣብ ዲፕሎማሲ፣ ኣምባሳደር ስለ ዝኾንካ ብዙሕ ተመክሮ ኣለካ ብዛዕባ ፖለቲክ። ሳይና ከዓ ሕጂ፣ ጋሻ ኣብዚ ጀርመን፣ ሳይና ሓምዳን ምሳና ኮይኑ ገለ ዘይ ምስርት ገለ ኢሉ ንሱ ከዓ ኣፍሪካን ኒውስ ኤጀንሲ ከም ሓሳብ ኣቕሪቡ። ዓብድራሕማን ኣደም ከዓ ሕጂ ቀንዲ መስራቲ ናይ እዚኣ ሆርን ኦፍ ኣፍሪካ ቲቪ እቲ ሓሳብ ካብ ዓብድራሕማን ኣደም። ንሕና ሱዳን፣ ኤርትራ፣ ሶማል፣ ጅቡቲ ሓንቲ ከባቢ ኢና፣ ደቂ ሓደ ከባቢ ኢና። ስለዚ ንሕና፣ ኣብ መንጎ ህዝቢ ኤሪትሪያን ሶማልን ዘሎ ከም ሓደ ማለት ኣዕሩኽ ኢና። ስለዚ ንዓና ከይፅግመና ማለት ኣፍሪቃ ሲ ብሽም ኣፍሪቃ ትበሃል ናይ ኣፍሪካን ዩኒዮን ተመስሪቱ ኣሎ ካብ 63 ክሳብ ሕጂ። ግና ኣፍሪቃ ሓንቲ ኣይኮነትን። ፍራንክፎን ኣሎ፣ እቶም ግዝኣት ጥልያን ዝነበሩ፣ ብሪቲሽ ዝነበሩ ኣተሓሳስባ እቲ ፖለቲካ ኣይራኸብን እዩ። ወላ ብቋንቋታት ኣይንራኸብ፣ ወላ ብሓሳብ ኣይንራኸብ። ስለዚ ኣብቲ ከባቢና ሕጂ ፀገማት ኣሎ። ሓደ ካብቲ ዝዓበየ ፀገማት ግዝኣት ናይ ኢትዮጵያን ኤሪትሪያን ገድሊ ከዓ ይካየድ ኣሎ። ኣብ ሶማል ኣሎ፣ ናይ ኦጋዴን ኣሎ። ኣብ ሱዳን ከዓ ኣሎ፣ ናይ ደቡብ ሱዳን ሽዑ ማለት፣ ኣብ ገድሊ ነይሩ። እዚ ሕጂ ንሕና ፍታሕ ንዕኡ ክንረክብ ወይ ከዓ፣ ከም ኣብ ሃገር፣ ኣብቲ ቀርኒ ኣፍሪቃ ዘሎ ንኦሮባ ኣዛሚድካ ከም ብሪጅ ማለት እዩ። ጌርና ናይ ሆርን ኦፍ ኣፍሪካ ኒውስ ኤጀንሲ እንተ ንምስርት መሓሸ እዩ። ዘይ ዝርሑ፣ ተቐቢልዋ ከዓ ሓሰን ሓቅኻ እዩ። ብዛዕባ ኣፍሪቃ ክትዛረብ ቀዳማይ ነገር ንሕና፣ ንሱ ከም ዲፕሎማት ሰራሕተኛ ናይ መንግስቲ ሱዳን እዩ። እቲ ካልእ ከዓ ኣምባሳደር ሃገሩ ወኪሉ ዝሰርሕ ግዜ የብሉን። እዚኣ እኳ ሕጂ ንዓኣ ክገልጽ ነዚኦም ኣብቲ ኣኸባ ኣብ ኣውስትርያ ዝተረኸቡ ዘይኮነስ ነቲኦም ኣሕዛብ ኣብኡ ዝነበሩ ሕጂ ካብ ማእኸላይ ምብራቕ ዝመፁ ሰዓትን ፈርቃን ብዛዕባ እዚ ተመሪፅና። ቀንዲ ምምስራት ናይ ሆርን ኦፍ ኣፍሪካ ኒውስ ኤጀንሲ ወላ ብዙሓት ኤርትራውያን ሕጂ እዚኣ ማለት፣ ቅበልዋ ዘይኮነስ ብዝርዝር ከምዚ ሕጂ ዘቕርቦ ዘለኹ ብትግርኛ እንተዘይቀረብካዮ ዝፈልጦ ሰብ የለን። ዓብድራሕማን ኢልዎ፣ ኣነ ንስኻን ሕጂ ከም ዲፕሎማት ንኢትዮጵያ ክንኩንን ኣይንኽእልን ኢና፣ እቲ ሕጊ ኣይፍቅዶን። እዚ ከዓ ኣብ ካልእ ኣጋጣሚታት ዝገልፆ ዝነበርኩ እዚኣ ናይ ቪየና ኮንቬንሽን ዝበሃል ነጥብታት ሓደ ኣምባሳደር ሃገሩ ወኪሉ ኣብ ጀርመን ጉዳይ ናቱ ኣብ መንጎ ክልተ መንግስቲ ርክባት ናይ ቁጠባ ይኹን ናይ ፖለቲክ ይኹን ስርሖ ካብ ኣውፅእ እንተ ኢሉ ማለት ሕጂ ንስኻ ንኢትዮጵያ ትጥቅዕ እንተኮይንካ ወይ ከዓ ማለት፣ ንኣሜሪካ ትኩንን ኣይፍቀድን እዩ። ከም ሓሳብ ክተቕርብ ትኽእል ኢኻ፣ ግና ሕጂ ንሕና ኣጀንሲ መስሪትና ሲ ቅድሚት ተሰሪዕና ንህዝቢ ኤርትራ ክንከላኸል ኣይንኽእልን ኢና። ኩልና ደገፍቲ ናይዚ ገድሊ ስለ ዝኾንና፣ እዚ ከዓ ሓምዳን ምሳና ኣሎ። ሕጂ ንሱ ናይ ሶማል ፓስፖርት ሒዙ ኣሎ። እና ፅላል ክንገብረሉ፣ ንዕኡ ዘይኮነስ ነቲ ህዝቢ ኤርትራ ፅላል ክንገብረሉ። እዚኣ ኣጀንሲ ከዓ ክትመስረት ከላ ከም ህያብ ንገድሊ ህዝቢ ኤርትራ ተባሂሉ ተመስረተት። እዚ ናይቲ ረቋሕታት ሕጂ ንስኻ መዝጊብካ ኣይመዝገብካ፣ ኣነ ሽዑ ማለት ከም ኮረስፖንደንት፣ ኣልዓረብ ጋዜጣ ነይራ ኣብ ለንደን ትሕተም፣ ካልኦት ከዓ ክልተ ሰለስተ ጋዜጣታት ፀብፀባት ኣቕሪብካ፣ ኣብ ኮንፈረንስ ተሳቲፍካ፣ ንዕኡ እንተሽሙ ኣብ መጨረሽታ ወርሒ ማለት ደሞዝካ ናይ ስድራኻ ክትኣሊ፣ ገዛ ክራይ ክትከፍል፣ እዚታት ኣብኡ ማለት ክሳብ 30 40 ዓመት ኣብኡ ዝቐፀልኩ ነይሩ። እሱ ኣይኮነን እቲ ዕላማ። ኣነ ኣብ ገድሊ ስለ ዝነበርኩ እቲ ከዓ ፅንኩር ግዜ ኣነ ተሳተፍኩ። ስለዚ እዚ ድቃስ ኣይህበካን። ስለዚ ገለ ክትገብር ኣለካ ዝብል ብኡ ዝተለዓለ ሓሳብ እዩ። ህያብ ከዓ ኣብኣ ስለ ንዕኦም ዝፈልጦም ስለ ፈተውቲ ናይ ህዝቢ ኤርትራን ገድሊ ህዝቢ ኤርትራን ስለ ዝኾኑ፣ እታ ሕጂ መንገዲ ክትኸተልካያ ንሕና ብጎንኻ ኣለና። ንስኻ ሕጂ ከም ዲረክተር ኮንካ እዚ ክተበግሶ ኣለካ። 70 ካብ ሚእቲ ወላ 100 ካብ ሚእቲ ቀዳማይ ነገር እቲ ንዓኻ ዝምልክተካ እቲ ህዝብኻ፣ ገድሊ ናይ ህዝብኻ ንክትድግፍ እዚኣ ሕጂ ከም ህያብ ወሲድካ ንሕና ብጎንኻ ኣለና። እዚኣ ሓንቲ ዘተሓሳስብ እንታይ ነራ፣ ንስኻ ኒውስ ኣጀንሲ ክትምስርት ከለኻ እቲ ባክግራውንድ ናትካ ከዓ ጥራይ ብዙሕ ክንድዚ ማለት ኣፍልጦ ብዛዕባ ፖለቲክ ይኹን ብዛዕባ ናይ ዜና ከዓ ናይ ጋዜጠኛ እና እቲ ሓሳብ እቲ ታሪክ ናይ ህዝበይ፣ ፀገማት ከዓ ሜዳ ዝተጋነፈና እቲ ህዝብና ማለት ሃገሩ ገዲፉ ብሰንኪ እቲ ፀቕጥታት ምቕታል ዝነበረ ንዲያስፖራ ንሱዳን መዓስከራት ኩሎም ዘለዉ እዚታት ሕጂ ክገልፆ ሲ ብቀሊል ፀገም የብለን። ግና እቲ ቴክኒክ ሕጂ ናይቲ ኣገባብ ከመይ ጌርካ ትገልፆ፣ ንመን ኢኻ ከዓ ትገልፆ? እቲ ክልተ ሓሳብ ኣሎ። ንህዝብና ሲ መግለፂ ካባይ ወይ ካብ ኩሉና ኣብ ዲያስፖራ ዘለና እንታይ ክንገልፅ? ኩሉ ለይትን መዓልትን ኤርትራዊ ኣብ ዝኾነ ይኹን ኩርናዓት ዓለም ዝነብር ብጉዳይ ናይ ሃገሩ ተገዲሱ እቲኣ ሓበሬታ ሲ ቅድምኻ እዩ ዝረኽባ። ዋላ ንስኻ ሕጂ ጋዜጠኛ ይኹን ዋላ ከም ዜና መስሪትካ ይኹን ኤርትራዊ ብቴሌፎን ይኹን ብኩሉ ይኹን ብፅሑፋት ይኹን ገለ እቲ ጉዳይ ናይ ሃገሩ ለይትን መዓልትን ኣይድቅስን እዩ ማለት ብዛዕባ ሃገሩ ሓበሬታ ኣሎ። ስለዚ ንሕና እንታይ ኢልና እዚኣ ሲ ምስ ካልኦት ኣሕዛብ ብፍላይ ከዓ ኣውሮፓ ዘለና ኮንፈረንስ ኣቲኻ ኣብ ናይ ኦሮፒያን ኮሚኒቲ ከድካ ጥርዓን ዘይኮነስ ኩነታት ጥራይ ንምግላፅ ሓንቲ በገባብ ክትሰርሕ እንተኾንካ ብፃይ ሓሰን ዓብዱልዋሃብ እቲ ሚድያ ኣጀንሲ ንክምስርት ከለና ማለት ቅዋም ናታ እንታይ ይመስል፣ ሕግታት ብምንታይ ክንቅየድ ኣለና፣ እንታይ ክግበር ኣለዎ፣ ብምንታይ ክትጥንቀቕ ኣለካ። ሕጂ ንስኻ ጋዜጠኛ ኮንካ ማለት ኩሉ ክትገብር ኣይትኽእልን ኢኻ። ኣሎ ማለት ነጥብታት ሕጊ ዓዲ ዘለኻዮ ብኡ ተመርኩስካ ክትሰርሕ ዝብል ከይደ ከዓ ካልኦት ሕጂ እዚኦም ሽማቶም ኣብቲ ሰሚናራት ዝገልፆም ዝነበርኩ ሓላፊ ወዲ ቱኒስ እዩ። ናስር ምጤር ይበሃል። ናይ ኩና ኒውስ ኤጀንሲ፣ ናይ ኩዌት ኒውስ ኤጀንሲ ኣብ ዶን ስለ ዝነበረት ቤት ፅሕፈታ 20 ዝኾኑ ሰራሕተኛ፣ እዚ ኣጀንሲ ክበሃል ከሎ ኩዌት ገንዘብ ስለ ዘለዋ ማለት ዓበይ ኣጀንሲ እዩ ነይሩ። ኣነ ከዓ ንሱ ብፃይ ናተይ ዓርከይ እዩ። ብተፈላለየ ኣጋጣሚታት ንራኸብ ስለ ዝነበርና፣ ምስ ወዳእኩ ኣኸባ ናትና እቲኣ ወረቐት ቅዋም ሓሰን ዓብዱልዋሃብ ዝፀሓፎ ሒዘ ናብኡ ከይደ። ንሱ ከዓ ኣብቲ ናይ ዩሮፒያን ሶሻሊስት ኮንፈረንስ ተሳቲፉ ስለ ዝነበረ፣ እዚኣ ዘረባ ብዮብራን ዘቕረባ ንዓና ቁሩብ ተሓሳስበትና ከም ኣፍሪቃውያን፣ ንስኻ ከዓ ቱኒስ ከዓ ጫፍ ክፋል ናይ ኣፍሪቃ ስለ ዝኾነ፣ ናይ ዓረብ ሊግ ናይ ኣፍሪካን ዩኒዮን ከዓ ኣባላት ስለ ዝኾኑ፣ ቀንዲ ከዓ ኢለዮ እዚ ምስራት ናይ እዚኣ ገድሊ ናይ ህዝቢ ኤርትራ ንዓይ ከም ሓገዝ፣ ንህዝበይ ከም ሓገዝ ኢሎም ከም ህያብ ሂቦምና ኣለዉ። እንታይ ኣበርክቶ ክትገብረልና፣ እንታይ ክትሕግዘና ምስ በልኩ፣ በዚ ኣነ ዝሰምዖ ዝነበርኩ፣ ንስኻ እተቕርቦ ጽሑፋት የንብቦ ዝነበርኩ ገለመለ፣ እዚ ፖለቲከኛ ማለት ከምዚ ፋብሪካ ናይ ዘረባ ብዙሕ ይዛረብ እዩ። ግና ጋዜጠኛ ክትኸውን እንተኾንካ ክትመሃር ኣለካ። ኩሉ ትዛረቦ ዝነበርካ ክንዲ ማለት ብ10 ገይ ጽፎ ጽፍፍ ኣቢልካ ከተቕርቦ እንተኾንካ፣ እቲ ኣገባብ ቴክኒክ ናይ ዜና ክትመሃር። እሞ ኣነ ኣብዚ ዕድመ እዚ ገለ እንታይ ክመሃር፣ ወዲኤ እንድየ ሕጂ ኩሉ ገድሊ ነይረ ገለ። ግን ኣብዚኣ ኮፍ ትብል። ያኒ ጽሕፈትካ ላዕሊ ምሳና ኣብቲ ቢልዲንግ ሓደላ 2 ሰዓት ፈሊኻ ስራሕካ ጌርካ እቲ ኣብዚ 2 ሰዓት ኮፍ ትብል እዚኣ ጣውላ እዚኣ። ሕጂ እቲ ኒውስ ብሽዑ ኣብ ግዜ ቴሌክስ፣ ብቴሌክስ ዝመጽእ ንዑ ኣንብብ። እቲ ገለ ጸገም ክርከብ ከሎ ብዓለም ንሶም ጸሚቖም ኣብ 10 ወይ 20 ሴንተንስ ገይሮም የቕርብዎ ማለት እዩ። እቲ መዓልቲ ሙሉእ መዓልቲ ራድዮ ትዛረብ ገለ መለ ጸሚቕካ ተቕርቦ። ድሕራይ ተቐቢለ ኢኻ እዚኣ ኢሉኒ። ቅድሚኣ ወረቐት ክጽሕፈልካ ሕጂ ኣባልነት member of the Journalist Association of German ክተውፅእ ትመሃር ኣለኻ። ከምኡ ከዓ ጋዜጠኛ ሕጂ ወረቐት የድልዮ። እቲ ኮንፈረንስ ንሕና ንኸዶ ዘለና ስቕ ኢልካ ማለት ንስኻ ሕጂ ሆርን ኦፍ ኣፍሪካ ኢልካ ዘእትወካ ሰብ የለን። ኣይዲ ካርድ ክተውፅእ ኣለካ ማለት ሪኮግናይዝ ኮንካ ከም ጋዜጠኛ። ንሱ ብሽም ናይ ኩና ወረቐት ኣውፅእ። ምሳና ይሰርሕ ኣሎ፣ ይመሃር ኣሎ። ድሕሪ 3 ወርሒ ከዓ ካብ ኩዌት ደብዳበ መፂኣቶ ተቐይርካ ኣለኻ፣ ዝዓበየ ቦታ ኣብቲ ናይ ዩናይትድ ኔሽን ኣብ ኣውስትሪያ ዘሎ። ኣውስትሪያ ከዓ ሽዑ ኖይትራል ነይራ። ኩሉ እቲ ኮንፈረንስስ ኣብ ኢስት ኦሮፕ፣ ዌስት ኦሮፕ ዝካየድ ዝነበረ ስለ ናይ ኖይትራል ናፃ ስለ ዝኾኑ ኣብኡ ይካየድ ነይሩ። ዲስኣርማመንት ይኹን ናይ ኩሉ ናይ ዓለም ዝካየድ ናይ ሰላም ከዓ ሶቪየት ዩኒየን ሽዑ ክኸይድ ከሎ ኣብኡ እዩ ዝካየድ ዝነበረ። ኣነ እሞ ሕጂ ተቐይረ ኣለኹ ስራሕ። ንስኻ ኣብዚ ቦታ እዚ ምስኦም ብፆትና ዘለዉ ተዛሪበዮም ኣለኹ፣ ምስኦም ክትቕፅል ትኽእል ኢኻ። እቲ ንዓይ ቦታይ ዝሕዝ ሕጂ ከዓ ወዲ ሱርያ እዩ። ንሱ ከዓ ብዛዕባ ኤሪትሪያ ብዙሕ ኣፍልጦ ስለ ዘለዎ ተሓባበርኩም ስለ ዝነበሩ ምስኡ ክትቕፅል ትኽእል ኢኻ ምስ በለኒ እዚኣ ሲ ሓስበላ። እንታይ ናስር ሲ ጥራይ ማለት ከም ተመሃራይ ወይ ከዓ ዘይኮነስ ኩሉ እቲ ኣብ ሰውራ ዝወፅእ ዝነበረ ኣዋጃት ገለመለ እስኪ በጃኻ እዚኣ ሲ ኣብ ኩናስ ዝብለና እናበለ ጀሚርና ማለት እዩ። ከመይ ትረኽቦ እዚ? ኣብቲ ኣብ ቤት ፅሕፈት ኮፍ ኢልካ እቲ ጉዳይ ናይ ሰውራ ኤሪትሪያ ዝነበረ ኩሉ እቲ ፀገማት ዝነበረ ብኩዌት ኒውስ ኤጀንሲ ከተመሓላልፎ ኣብኡ ከዓ ይኣቱ ነይሩ። ኩሉ ሕራር ናይ ነፋ ይኹን ናይ ገለመለ ይኹን እቲ ወረቐት ወሲድካ ኣብኡ ዓወት ናይ ሰውራ ኤሪትሪያ እቲ ናይ ኣብ መንጎና ዝነበረ ናይ ሕድሕድ ኩናት ይኹን ናይ ገለመለ ገዲፍካ እቲ ዓወታት ዝምዝገብ ዝነበረ ብዛዕባኡ ሕራይ ኢለ ደሓን ቁሩብ ምስ ስድራይ ሽዑ ኣብ ሚዩኒክ ነይራ ፋሚሊ ኣብዚ ናይቲ ገለ 120 ኪሎ ሜትር ከቦን ንኣውስትሪያ ክመፅእ ክሓስብ እየ። እቲ ትምህርቲ ሲ ሕጂ 3 ወርሒ ሲ እኹል ኣይኮነን። እቲ ቴክኒክ ናይ ከም ጋዜጠኛ ፕሮፌሽናል ክትሰርሕ እንተኾንካ ግዜ ከድልየና ስለ ዝኾነ ንስኻ ከዓ ክልተ ዕድል ሂብካና። ሓንቲ ብዛዕባ እቲ ናይ ህዝቢ ኤሪትሪያ ናይ ሰውራ ኤሪትሪያ ክትዝርግሓልና ምሳኻ ብቐረባ እዚኦም ሕጂ ኣይፈልጦም እንታይ ብሎ ኣይፈልጥን። ክንቕፅሎ እንተኮይንና ሓደ ወገን እቲ ንእሽቶ ስራሕ ሒዘያ ዘለኹ ከም ኮረስፖንደንት ክቕፅል እየ። እቲ ዝተረፈ ግዜ ከዓ ምሳኻ ኮይነ ክመሃር ኢለዮ ንኣውስትሪያ ክመፅእ ድሕሪ ወርሕን 15 መዓልቲ ተሰማሚዐ ምስ ስድራይ ኣውስትሪያ ከድኩ። ኣብኣ ከዓ እዚ ካልኣይ ምሳና ዝነበረ ሃሽም ዓሊ መንዲ እሱ ኮረስፖንደንት ናይ ቢቢሲ ናይ ዓረብ ካልኦት ነይሮም ናይ ቮይስ ኣሜሪካ ናይ ዶቸ ቬለ ኣብኡታት ብዙሓት ነይሮም ብፆትና። ስሕት ኢለ ከዓ ኣብ ስእሊ ኩሉ ሻብ የቕርቦ ነይሩ። ሕጂ ኮፍ ኢልና ኢልዋ ሓምዳን፣ ሕጂ ኣጀንሲ ናይ ሆርን ኦፍ ኣፍሪካ መስሪቶም ኣለዉ፣ መስሪቱ ኣሎ ምስ ብፆቱ። ግና እቲ ቀንዲ ዕላማ ናይዚ ምምስራት ናይዚ ኣንተሽሙ ደገፍ ንህዝቢ ኤርትራን ገድሊ ናይ ህዝቢ ኤርትራን ክንህብ ምስ በለ፣ እዋ ኣነ ተምሃራይ ከለኹ ኣብ ዒራቅ ወዲ ኩርድስታን እዩ። ፈልጦ ነርና፣ ነንብቦ ነርና፣ ንኤርትራ ክንሕግዝ ንዓይ ዓቢ ሓበን ይስምዓኒ ኢሉ ብዙሕ ሕቶታት የቕረበ። ንጽባሒቱ ተደሪርና ብሓንሳብ ከይደ ኣነ ሓንቲ ንእሽቶ ቦታ ተኻርዩለይ እቲ ምሳሌ ከይደ ንጎ ምስ መጸና ንጽበየካ ኣሎና ኢሉ። ኣበይ እሞ? ኣብቲ ማሕበር ጋዜጠኛታት ናይ ኣውስትርያ ክትምዝገብ ኢኻ። ያ ናይ ጀርመን ሒዝካዮ ዘለኻ ኣብኡ ብዘይ ዘረባ ንሕና ክልተ ምስክር መስኪርና፣ ንዓ ሒዝካ በዚኣ ወረቐት ምምዝጋብ ናይ ኣባልነት ናይ ኣውስትርያ ጆርናሊስት ኣሶሲዬሽን ንዓ ሒዝካ ንዩናይትድ ኔሽን ትካል ኣሎ፣ በዚኣ ክቕበሉኻ እዮም ማለት። እዚኣ ኣጀንሲ ሽዑ ንስኻ ሕጂ ቦታ የብልካን፣ ቤት ጽሕፈት የብልካን፣ ኣብኡ ከም ጋዜጠኛ እንተተመስሪትካ ዴስክ ይወሃበካ፣ ቦታ ይወሃበካ፣ ኣይዲ ካርድ የውፅኡልካ። ኣብኡ ከዓ ብዛዕባ እቲ ዓለም ኩሉ ኣብቲ ኮንፈረንስ ክትረኽብ ኢኻ። ኣብ ስእሊ ገልፃ ነይሩ። ብዙሓት ኣለዉ። ትካል ናይ መንግስቲ እዩ፣ ገለ ከዓ ይብሉ፣ ሓምዳን ምስ ናይ ፀጥታ እዩ ዝሰርሕ። ነዚ ትካል ስቕ ኢልካ ንሱ ብዙሕ ይዛረብ ኣሎ። ጨንፈር ናይ ሚኒስትሪ ዜና እዩ ገለ። ሽዑ ሚኒስትሪ ዜና ኣይነበረ፣ መንግስቲ ኤርትራ ኣይነበረ። ብዓብዩ ንሕና ኣብ ገድሊ ነርና ሽዑ መሰረት ከለ። ስለ ሓደ ክልተ ኣለዉ፣ እዚ ታሪክ ስለ ዘይሰምዑ ዘየንብቡ፣ ዳሕራይ መፂኦም ኣረክበና እዚኣ ናትና ወይ ክንምእክል ኣሎና ገለ ዝብሉ ስቕ ኢልካ ማለት ናይ ዘረባ ማለት፣ ኣርጉሜንት ሰምዑ ኢኻ ሸለል ኢልካ ከዓ ትሓቶ። ኣነ ሕጂ ንምንታይ እዚ ኣኸባ ኣካይድና ነዚ ክገልፅ ብዙሓት ነይሮም። ሕጂ እዚ ዘረባታት ቋንቋ ዓረብ ይኹን ሓደ ክልተ እቲኦም ጁጅ ማጁጅ ዝፅሕፍዎ ሕጂ ትማሊ 24 ኣወርስ ከይገበርና ተዘርጊሑ እኳ ኣሎ። እዚ ቋንቋ ዓረብ ብጀርመን ኩሉ ዩናይትድ ኔሽን ኮረስፖንደንት ኣሶሲዬሽን ኣብኡ ወፂኡ ኣሎ። ብዓረብ ዝገበርናዮ ብቋንቋ ዓረብ ከምቲ ወፂኦም ኣሎ። ብእንግሊዝ ዝገበርናዮ ከዓ ብዩናይትድ ኔሽን ዝረኣኹሞ ወፂኡ ኣሎ። ሕጂ እዚ ዘንበቡ ገለ ኣለዉ ኣይፃወርዎን እዮም። እታ ቀዳመይቲ ኮሜንት ድሓን ሕጂ ሽሙ ምጥቃስ ገለ ኣይደልን። እዚኦም ጁጅ ማጁጅ ይብሉ። ኣነ ኤርትራዊ ተቐማጦ መካ ኣብ ሳውዲ ኣረብያ ነባራይ ሓምዳን ሲ እዚ ሰብኣይ እዚ ትርእይዎ ዘለኹም ገዲም ተጋዳላይ እዩ። ፈልጦ እየ። ግና ማለት እዚ ስራሕ ዝሰርሖ ዘሎ ኣብ ዩናይትድ ኔሽን ይኹን ኣብ ዝኾነ ይኹን እዚ ነፍሱ ሸይጥዋ። እዚ ኮምፓርስ ወይ ከዓ ደጋፊ ናይ ኢሳያስ ኣፈወርቂ እዩ ንፁህ። ኣነ ሕጂ እዚ ኩሉ ዝገልፆ ዝነበርኩ ካብ 89 ብዛዕባ ህዝቢ ኤርትራን ገድሊ ህዝቢ ኤርትራን ዝዛረብ ንሱ ከዓ ሊሚትድ ሽዑ ማለት፣ ህዝባዊ ግንባር ኣይነበረ። እዚ ኩሉ ኣብ ሜዳ ኣብ ገድሊ ነርና። ኣብቲ 89 ዝተመስረተ ጉዳይ ንዑ ክትገልፅ ከለኻ ሕጂ እቲ መግለፂ ከዓ ርኢኹሞ ብሓንቲ ቋንቋ ይኾን ብዓረብ፣ ብእንግሊዝ፣ ብጀርመን። ዳሕራይ ናባይ ምስ መፀት ኣብ ዩናይትድ ኔሽን ዋ እሞ እዚ ተቕርቦ ዘለኻ እዚኣ ንዑ ፀቕጢ ገይራትሎ ዘላ እዚኣ እኳ እያ። ኣነ እቲኦም ብፆትና ኢሎም ኣነ ብእንግሊዝ ኣቕሪብዋ ሳዕ ዓብደላ ሸሪፍ ንሱ ኣብኡ ወኪል ናትና ስለ ዝኾነ መዓልታዊ ከዓ ርክባት ስለ ዘለዎ ሓላፊ ከዓ ናይ ኡንካፍ ዩናይትድ ኔሽን ኮረስፖንደንስ ኣሶሲዬሽን ንሱ ከዓ ብሽም ሆርና ንሱ ኣብቲ ሓላፊ ናይ ቦርድ፣ ተመሪፁ ንሳልሳይ ግዜ ማለት። ሕጂ ኣነ ምስ ረኣኹ ሓምዳን ከዓ ንስኻ ብዓረብ ግልፅ ምስ በሉኒ ሕራይ ብዓረብ ገሊፀ ዳሕራይ ተዘኪረ። ሕጂ እዛ ዘቕርቦ ዘለኹ ብዓረብ እቲ ህዝቢ ከዓ ዘይርድኦ እንተኾይኑ እዚኦም ንሕና ትሽዓተ ብሄራት ክንብል ከለና ማለት ኣብዚኣ ሽዑ እና መክረፎም ምስ ሓዝኩ እዋ እዚኣ ሲ ንዓይ ብዓረብ ቁሩብ ኣመስጊነ፣ ብጀርመን ከዓ፣ እቲ ናይ ሓላፊ ናይ ዩኒቨርሳል ፒስ ፌደሬሽን ኣመስጊነ። ድሕሪ ከዓ ብትግርኛ ተዛሪበ። ያ መልእኽቲ ክትበፅሕ ማለት እዚ እኳ እዩ ሕጂ ፀቕጢ። ንስኻ ንምንታይ ሕጂ ኣነ ብትግረ ክዛረብ ከዓ ብካእልኩ ነይረ። ግና እቲ ውሱን ግዜ ስለ ዝኾነ ዓረብ ተዛሪብካ፣ ትግርኛ ተዛሪብካ። እዚ ሕጂ እዚ ክልተ ቋንቋ ዘይሰምዕ የለን። ኦኬ። ግና ሕጂ ንምንታይ ሕጂ ዓረብ ተዛሪበ፣ እንግሊዝ ተዛሪበ፣ ጀርመን ተዛሪበ፣ ኩሉ እዚ ንዓይ እዚኦም ሓደ ክልተ ጆጅማጆጅ ጸቕጢ ዝገብሮም ንምንታይ ሓምዳን ብትግርኛ የቕርቦ ኣሎ? ብትግርኛ እንተተዛሪብካ ንስኻ ማለት ኮምባርስ ናይ ኢሳያስ ኣፈወርቂ እዩ ዘሎ። እዚ ብሓድነት ናይ ህዝቢ ኤርትራ ዘእምን ይኾን። ሕጂ ውፅኢት ናይዚ እቲኦም ነዚ ኣብ ኣውስትርያ ዘካየድናዮ ዝሰነዱ ኣርባዕተ ካመራመን፣ ሓንቲ ቴሌቪዥን ናይ ኣውስትርያ ኦክቶ ትበሃል ብቋንቋ ዓረብ፣ ካልኦት ከዓ እዚኦም ናይ ኑር ቲቪ ትበሃል ሾው፣ እዚኦም ደቂ ሱርያ እዮም። ናቶም ትካል ኣለዎም። ከምዚ ንሕና ማሕበረ ኮማት ኣለና፣ መፂኦም ነሮም። እዚኦም ሕጂ ኣርባዕተ ካመራ ነዚ መደብ ዝሰነዱ እዚኦም ኩሎም ካብ ማእኸላይ ምብራቕ እዮም። ኣብ ዩናይትድ ኔሽን ዝሰነደ ብፃይ ብእንግሊዝን ዘቕረብናዮ ናይ ፓኪስታን ኒውስ ኤጀንሲ ፈልጠና ኣብኡ ምሳና ንሕና ከዓ ሓጊዝናዮ። እቲ ወረቐት ሕጂ ከውፅእ ከሎ ኣባል ንክኸውን ኣብቲ ናይ ዩናይትድ ኔሽን ቤት ፅሕፈት ንክወስድ መን እዩ ዝሕግዞ ዘሎ? ብፃይ ዓብደላ ሸሪፍ። ንሱ ከዓ ናይ ዩናይትድ ኔሽን ኮረስፖንደንት ሓላፊ ስለ ዝኾነ ንሱ እኳ እዩ ወረቐት ዝፅሕፈሉ ይሕግዞ ኢሉ። እዚኣ ኣነ ባዕለይ ክስንዳየ ዊዝን ምስ ወዳእና ኣብቲ ናቱ ቻናል ኣእትዩ ኣብ ፓኪስታን ብኩሉ ቋንቋታት እዚኣ ንዓ ኣንቢቡ እኳ። እዚኦም ሓደ ክልተ ሕጂ ጽሕፍለይ ዘለዉ ኮሜንት ወላ ኣብቲ ኣትዩ ዘሎ ኣብቲ ዌብሳይት ናተይ ዝርእዩ ዘለኹ ኩሎም እዚኦም ስኢልካ ሸለል ኢልካ ክልተ ሰብ ተቐይሞም ኢልካ ሕጂ ስራሕካ ማለት እዩ ክትብሎ። ግና ንዓይ ሕጂ ኣብቲ ዝገልጾ ዝነበርኩ ኣነ ከም ኤርትራዊ ኣብዚ ክመጽእ ከለኹ ከም ስደተኛ ኣትየ፣ ግና ኤርትራውያን ኩሎም ቅድምና ዝመጹ ድሕርና ዝመጹ ኩሎም ማለት ኣማራጺ የብልካ። ንኦሮባ ክትመጽእ እንተኾንካ ወይ ከዓ ከም ተማሃራይ ስኮላርሺፕ ረኺብካ ብኣትካ፣ ካልኣይቲ ከዓ ፈቲኻ ኣይፈተኻ ማለት እዚኣ ናይ ሬፊውጂስ ኣፕሊኬሽን ክትቕርብ ኣለካ። ግና ኢሎም ሕጂ ንስኻ ኣነ ሬፊውጂ ኢልካ ንዘለኣለም ሬፊውጂ ኣይኮንካ። ንስኻ ከምዚ ናተይ ቢዮግራፊ ኣነ ሕጂ ኩሉ ስራሓት ሰሪሐ ጋዜጠኛ ኮይነ፣ ዳሕራይ ከዓ ኣብ ዲፕሎማሲ ኮይነ። ስለዚ ማለት እዚ ኩሉ ኖ ኖ ኣነ ስደተኛ እየ፣ ኸላስ ካብቲ ኣብ ገዛ ኣይወፅእን፣ ኣብቲ እንዳ ሻሂታት፣ ወዲ ሱርያ እንተኾንካ ኣብቲ ናይ ሱርያ ኮሙኒቲ ከድካ ኣብኣ 40 ዓመት ትምዕብል ኣይትኽእልን። ስለዚ ኢሎም ንሕና ኤርትራውያን ሎሚ ምምስራት ናይ ኣጀንሲ ዘይኮነስ ዋላ ኣባላት ፓርላማ ብቕዓት ናቶም ማለት ኣብ ናዛ ዝሰርሑ ኤርትራውያን ኣለዉ፣ ኣብ ዩኒቨርሲቲ መምሃራን ፕሮፌሰራት ኣለዉና። ሕጂ እቲ ወዲ ገሪምዎ። ዋ፣ እሱ ክርእየካ ከሎ ኤርትራዊ ማለት ሰምዕ እዩ። እንታይ ማለት እዩ እዚ ኣጀንሲ ገለ መለ ብዙሕ ኣይምልክቶን እዩ። ግና እቲ ኤክስፐሪመንት ሕጂ ናተይ ከም ወልቂ ዘይኮነስ ህዝቢ ኤርትራ እየ ዝዛረብ ኣለኹ። ኤርትራውያን ንፉዓት ከም ምዃኖም፣ ሓያላት ከም ምዃኖም ኣብ ዝኸድዎ ኩርናዓት ዓለም ዝነብርዎ ዘለዉ ኩሎም ማለት ከመይ ገይሮም ተዓዊቶም። ስለዚ ንስኹም ሓደሽቲ ኣብቲ ምሸት ካይዶ ዝነበርና ገለ 20 ዝኾኑ ገሊኦም ካብ ኡክራንያ ዝመፁ ሱዳናውያን ነይሮም፣ ካብ ሱርያ ዝመፁ ነይሮም፣ ኣብኣ ይሰምዑና ነይሮም። ወዲ ከዓ እዚ ናይ ኑር ሾው ዝበሃል ኣይደቀስኩን ኢሉኒ፣ ደዊሉለይ ድሕሪ። እስኪ ቴሌፎን ናትካ ኣበይ ኣለኻ? ሆቴል ክመፀካ ገለ እንታይ ደሊኻ ኢለ። ንሱ ስርሑ ስለ ዝኾነ ይስንዶ ኣሎ። እሞ ሕጂ ዕድል እንተትበና እዚ ተመክሮ ሲ ናይ ኤርትራውያን ናይ ሓምዳን ኣይነበረን። ንእሽቶ ፕሮግራም ኣላትኒ ኣብዚኣ ናይ ኑር ሾው። እዚኦም ኣብ ዲያስፖራ ዝነብሩ ኣሕዛብ ማለት ተዓወቱ ሓደ ክልተ ኣለዉ። ሓደ ስፖርተኛ ክኸውን ይኽእል እዩ፣ ሓደ ካሊእ ከዓ ሙዚቀኛ። ንስኻ እዚ በዛ ኣገባብ ትገልፆ ዝነበርካ ዝነፍዐ ኮሙኒቲ ካባኹም ክንመሃር በጃኻ ቁሩብ 10 ደቂቕ ዝኸውን ዕድል እንተትበና ኣብዚ ከተማ ቬና ኣብኡ መደብ ኢለያ። ኣነ መደብ ክገብር እንተኮይነ እኹል ብዓረብ ተዛሪብና ኢና። እኹል ኢንፎርሜሽን ከዓ ካብኡ ቀዲሕካ ክትወስድ ትኽእል ኢኻ። ግና ኢለያ ትማሊ ኣብቲ ኣውስትሪያ ኣብቲ ሱዳን ሃውስ ዝገበርናዮ ዕድል ኣይረኸብኩን። ኣብ ዩናይትድ ኔሽን ግና ብትግርኛ ተዛሪበ። ሕጂ ኢለዮ ብሓባር ክንሰርሕ ንፈትን። እቲ ናትና ተመክሮ ትፈልጦ እንተኾንካ ሓንሳብ ብዓረብ ንዛረብ፣ ሓንሳብ ከዓ ብትግርኛ። ንምንታይ ኣነ ሰማዕቲ ናተይ ኢለዮ 70 ወይ 80 ከም እቲ ዝኾኑ ዓረብ ኣይፈልጡን። ገሪምዎ ከዓ ማዕከን ሆርን ኦፍ ኣፍሪካ ቲቪ ከዓ ብ10 ቋንቋ ትሰርሕ ኣላ። ብጀርመን ንሰርሕ፣ ብእንግሊዝ፣ ብኣምሓርኛ፣ ብሶማል፣ ብኩሉ ነቓት። ሞ ኢሉኒ እዚ ተኣምር እዩ ንስኹም ትገብርዎ ዘለኹም ኤርትራውያን። እዚኦም ስቕ ኢልካ ማለት ሓደ ሰብ ክርአ ወይ ከዓ ዘይኮነስ ኣነ ንዓይ ኩሉ ሻብ ሓንጎለይ ዘሎ እዚ ህዝቢ ኤርትራ ኣበርክቶ ናቱ ክትገልፅ፣ ሓይሊ ናይ ህዝቢ ኤርትራ ክትገልፅ፣ ገድሊ ናይ ህዝቢ ኤርትራ ክትገልፅ። እዚ ኩሉ 32 ዓመት ገንዘብ ዝኸፈለና ሰብ የለ። ስራሕካ ሰሪሕካ ድሕራይ ከዓ 1 ወይ 2 ሰዓት ተወፊኻ ትገብሮ። ሕጂ ብሓባር ንረኣዮ እቲ ወዲ ቁሩብ ማለት እቲ ሪስፔክት ኣብቲ ዘቕረብናዮ ብዛዕባ ሕጂ ንሱ ኩሉ ዋላ እቲኦም ሱዳን ተዛሪቡ፣ ኩርድስታን ተዛሪቡ፣ እቲ ብሓባር ዝሰራሕናዮ ይገልፅ ነይሩ። ብፃይ ሃሽም ዓሊ ግና ንሱ እዚ ኤርትራ ሲ ንዓይ ብዙሕ ኣፍልጦ የብለይን። ትማሊ ምስ ሰማዕኩ ንስኹም መማህራን ናትና ክትኮኑ ኣለኩም። ቪድዮ ነምበር 2 ፕሊዝ። أستاذ عبد القادر، جنابك، رحبنا فيك باللغة العربية، إذا في مجال ننقل الترحيب أيضا بلغتك الأم. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ሎሚ ካብ ርእሲ ከተማ ኣውስትሪያ ቬና ከም ጋሻ ኮይነ ምስ ኑር ሾው ተዓዲመ ኣለኹ። እዚ ኩሉ ብዓረብ ነካይዶ ዝነበርና ቋንቋ ኣብ መንጎ ከዓ ብትግርኛ ሕቶታት ገሊኡ ብትግርኛ ገሊኡ ብዓረብ ምልሶ ስለ ዝነበርኩ ናይ ሎሚ መደብና ካብ ቬና ማለት ኑር ሾው እዚኣ ማለት ሓዳሽ ቻናል ተኸፊታ ዘላ ኣብ ዩቱብ፣ ኩሉ እቲ ተመክሮ ናይ ህዝቢ ኤርትራ ይኹን ናቶም ይኹን ብሓባር ክንሰርሕ ስለ ዝኾንና መጻኢ ብመበል 32 ዓመት ናይ ምምስራት ሆርን ኦፍ ኣፍሪካ ቲቪ ከዓ ኣብቲ ሱዳን ክሉብ ንሶም ሰኒዶሞ። ሕጂ እዚ ናይ መጀመርያ ማለት ብሓባር ምስራሕ እና ከዓ ንዓይ ብቐንዲ ዝግድሰኒ ኣብ ስራሕ ክሰርሑ ዘለዉ ብዛዕባ ኤርትራ ንምልላይ ብቋንቋ ዓረብ ይኹን ብእንግሊዝ ይኹን ብኩሉ ቋንቋታት ንሰርሓሉ ዘለና። ሎሚ ግና ከም ጋሻ ኮይነ ብኑር ሾው እዚኣ ቻናል ኣብ መጻኢ ብሓባር ክንሰርሕ ስለ ዝኾንና ብክልተ ቋንቋ ከዓ ኢለዮም ንሕና ብኣምሓርኛ፣ ብትግርኛ፣ ብእንግሊዝ ብኩሉ ቋንቋታት ማለት ምሳና ክተሓባበሩ እዮም። ስለዚ ሆርን ኦፍ ኣፍሪካ ማለት ከም መሻርክቲ ሓድሽ ማለት ቻናላት ንኸፍር ስለ ዘለና ኑር ሾው ትበሃል። እቲ ታይትል ናታ ኣብ ዩቱብ ከመይ ጌርኩም ትረኽባ ክንጽሕፈልኩም ኢና ኣብዚ መደብ ነካይዶ ዘለና። كأني أستاذي، وكأني عم بسمع من الكلمات، في بعض من الكلمات اللغة العربية. نعم. هل هذا صحيح؟ يعني هي لها علاقة؟ هو طبعا هي اللغة التقرينية ولغات الإريترية كلها هي قعزية، أساسا أصولها يمنية القديمة. أيوة. يعني أساسا هي أساسا لغة الجئز هذه مصدرها الأساسي هي أم اللغات، هي القعزية. الجعزية هي طبعا اليمنية. اليمنية. وكل اللغات هذه والديانات هذه كلها مستوحاة من هذه اللغة، فلذلك نحن لغتنا فيها خليط من الكلمات العربية، حتى الكنائس القبطية القداس بتاعهم باللغة العربية. فتشوف طبعا الحديث دائما فيها مفردات، حتى لغاتهم المحلية الإثيوبية، كل فيها يعني كلمات عربية، لأن هي أساسا مشتقات من اللغة الجعزية. الجعز هذه معناها في الجوجل تحصلها، هي من أقدم اللغات، يعني تفرعت منها كل هذه اللغات. ما شاء الله. تفضل. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ሎሚ ነካይዶ ዘለና መደብ ኣብ ከተማ ቬና ኣብ ኑር ቲቪ ትበሃል፣ ብቋንቋ ዓረብ። እዚኦም ከዓ እዚ መንእሰይ ሕጂ ተበጊሶም ዘለዉ ካብ ኣውስትርያ ብዙሓት ካሜራማን ዝርእዮም ዘለኹ ኣብዚ እዚ ጉዳይ ንክመሃሩ፣ ሎሚ ብዛዕባ መበል 32 ዓመት ናይ ሆርን ኦፍ ኣፍሪካ ቲቪ ንዑ ክስንዱ ኣብቲ ናይ ሱዳን ክሉብ መፂኦም ስለ ዝነበሩ፣ ንሕና ከዓ ከነተባብዖም እዚ ሎሚ ዝገበርናዮ ብዛዕባ እቲ ናይ 32 ዓመት ምምስራት ሆርን ኦፍ ኣፍሪካ ቲቪ፣ ከምኡ ከዓ ማለት ሎሚ ብዛዕባ ዘተ ታሪክ እንታይ ይመስል ነይሩ ናይ ህዝቢ ኤርትራ፣ መበገሲ ናትና ንሕና ኣተዓባብያ ናትና እንታይ ይመስል፣ ኣብ ገድሊ ዝተሳተፍኩ ግዜ ብዙሕ ሕቶታት ንዑ ዝምልክት ስለ ዝኾነ፣ ግና ብፍላይ ንሕና ሕጂ እቲ መደብ ምስኡ ዝገበርኮ ብቋንቋ ዓረብ ብትግርኛ ክንትርጉሞ ኢና፣ ፍሉይ መደብ ክንገብረሉ ኢና። ግና ኩልኹም እዚኣ ኑር ቲቪ ትበሃል፣ ኣብቲ ሆርን ኦፍ ኣፍሪካ ክትርእዩ ኢኹም። ተኸታተልዎ፣ ዋላ ብቋንቋ ዓረብ ይኹን ማለት ንዕኡ ማለት ክተተባብዑ። እዚኣ ቲቪ ኤሬ፣ ቲቪ ናይ ኑር ትበሃል፣ ረኣይዋ ኢኹም። ቀጻሊ ከዓ ምሳና ክሰርሕ ስለ ዝኾነ ብቋንቋ ትግርኛ፣ ብቋንቋ ዓረብ፣ ብቋንቋ ብኩሉ ምስኡ ክንተሓባበር ስለ ዝኾንና ኣነ ናይ ኑር ቲቪ ኣብዚኣ ሆርን ኦፍ ኣፍሪካ ክትወፅእ ስለ ዝኾነት ብቋንቋ ዓረብን ትግርኛን ክትከታተልዎ እላበ። ክሳብ ካልእ ሕጂ እቲ መደብና ብቋንቋ ዓረብ ስለ ዝኾነ ክንቕጽሎ ኢና። ሽክረን። ብዛዕባ ናይ ብቋንቋ ዓረብ ዝገልጾ ዝነበርኩ እቲ ናይ ርእሲ መርኮሳ ዝበሃል፣ ሕጂ ኩልኻ ከም ስደተኛ ኣብዚ ዓዲ መጺኻ ማለት ሓገዝ ካብ ኣብቲ ዝመጽኻዮ ዓዲ ክትረክብ ትኽእል ኢኻ። ግና ካብኡ ክትወጽእ እንተኾንካ ማለት ባዕልኻ እቲ ፍልጠት ናትካ። ዳሕራይ ንሕና ኩሉ ሻብ እቲ ጌጋ ንገብሮ ዘሎና፣ ሓደ ወዲ ጀርመን ካባኻ ንላዕሊ ኣፍልጦ ኣለዎ ኢልካ ንስኻ ድሕሪኡ ንዕኡ ክትስዕብ እንተኾንካ ኣይክትምዕብልን ኢኻ። ስለዚ ኩሉ ዝገበርናዮ ትካላትና ኣብ ኦሮባ ዘሎ ይኹን ኣብ ዓለም ዘሎ ኤርትራውያን ርእሶም ክኢሎም ባዕሎም ማሕበረ ኮማቶም መስሪቶም ኩላ ካብ መጀመርታ ካብ ምስ 30 40 ዓመት መፂኦም ዝነበሩ ኣብዚ ኣብኡ ንቅድሚት ሰጊሞም። ስለዚ እዚ ምዕዶ እዚ ነቲኦም ካልኦት ቋንቋ ዓረብ ዝሰምዑ ብዓረብ ጌርና ኣብርሂናዮ። ሕጂ እዚ ተመክሮ ናይ ኤርትራውያን ቀሊል ኮይኑ ቀሊል ኣይኮነን። ስለዚ በቲ ናትና ካብ ገድሊ ተበጊስካ ኣብዚ መፂኻ ኩሉ ዳሕራይ እቲ ንሶም ሕጂ ምዕባለታት ዝብልዎ ዘለዉ ከም ዲፕሎማት ይኹን ከም ጋዜጠኛ ይኹን እዚ ኩሉ ፃዕሪ ዘድልዮ እኳ እዩ። ሎሚ ዝመፀ ኣይኮነን። ፅዒሮም ከዓ እዚኦም ብፆትና ቋንቋ ዓረብ ዝዛረቡ ንዕኦም ምዕዶ ንህብ ኣሎና። ንመፃኢ ከዓ እዚኣ ናይ ኑር ቲቪ ትበሃል ዘላ ብሓባር ንሕና ከዓ እቲ መልእኽቲ ተመክሮ ናይ ህዝቢ ኤርትራ ብኦም ጌርና ከነመሓላልፎ ኢና። ንህልካ እዚ ዝረኣኹሞ ሕጂ ኑር ሾው ዝበሃል ኣብ ዩቱብ ቻናል ከፊሉ ኣሎ። ተዓዘብቲ ናቱ ከዓ ሱርያ ገለ ሚልዮን ዝኾኑ ኣብቲ ኤውሮጳ ተዘርጊሖም ስለ ዘለዉ ገሪሙኒ። ሕጂ ቅድሚ 2 ዓመት 3 ዓመት ዝመስረታ ብዙሕ ቃለ መሕተት የካይድ እዩ። ንፉዕ መንእሰይ እዩ። ንሱ ከዓ ኣብቲ ቴሌቪዥን ናይ ቴክኒክ ጋዜጠኛ ነይሩ ኣብ ዓዱ። 300,000 ፎሎወርስ ኣለዎ። ያ ሕጂ ኣነ ኢለዮ ምሳና ክትሰርሕ እንተኾንካ ኣነ ሕጂ ብትሽዓተ ቋንቋ ገለ መለ ክብለካ ይኽእል እዩ ኣሎ። እኹል እዩ ንዓይ ዓረብን ትግርኛ። ኣብዚ ናትካ ዘቕርቦ ዘለኹ እቲኦም ሰማዕቲ ከዓ ክልተ ቋንቋ ንዛረብ ስለ ዘለና ሕጂ ንዓይ ኣገዳሲ ነቲ ሰማዒ ብዛዕባ ታሪክ ናይ ኤርትራ ክፈልጥ፣ ብዛዕባ ምዕባለታት ኣብ ኤርትራ ዝኸውን ዘሎ። ሕጂ ንሕና ብዛዕባ ፖለቲካ ኮና ንዛረብ፣ ሓሳብ እዩ ክንራኸብ። ሕጂ ንሱ እዚአን ቆሪፅና ቆራሪፅና ጌርና ዘለና ኩሉ ሻብ ኢለዮ ኣነ ብዓረብ መርሓባ ፀሃይ ሓምዳን ክነቕርብ ኢና ክብል ከሎ እዚ ሕጂ እቲ ህዝብና ክርድኦ ኣለዎ፣ ብትግርኛ ክቕርብ ኣለዎ። ብዓረብ ዝሰምዕ ይሰምዖ ኣሎ። ሕጂ ኣብ ምንታይ ፀሚቆ ኩሉ ዘቕርቦ ዝነበርኩ እዚኣ ትማሊ ዝገበርናያ ኣርባዕተ ቋንቋታት፣ ገለ ኣሎ ብእንግሊዝ ዝሰምዕ፣ ገለ ኣሎ ብጀርመን ዝሰምዕ፣ ኣብ ኩሉ ተዘርጊሑ ስለ ዘሎ ውፅኢት ናቲ ሕጂ ንስኻ ሰሪሕካ ስቕ ኢልካ ማለት ተዛሪብካ ዘይኮነስ ረኣዩለይ ስምዑለይ ዘይኮነስ፣ ትማሊ ክልተ ደብዳቤ ተቐቢለ ኣለኹ። ደሓን ቀስ ኢልና ዳሕራይ ግዜኡ ምስ ኣኸለ ክነምፅኦ ኢና። ሓንቲ ኣብዚ ናይ ዌስት ኣፍሪካ ዴፕሬስ ይበሃል፣ ናይ ዌስት ኣፍሪካ ብፍሬንች ይዛረቡ ኣለዉ። ደብዳቤ መፂኣትና፣ ኮንግራቱሌሽን ዮሃና በዚ ትገብርዎ ዝነበርኩም። እቲ ታሪክ ከዓ ዝሰማዕናዮ ዝሕብን እዩ። ንዓኹም ሆርን ኦፍ ኣፍሪካ ዘይኮነ ንዓና ኩለና ከም ኣፍሪካውያን። ስለዚ ንሕና ምሳኹም ክንሰርሕ ኮኦፐሬሽን ክንገብር ከመይ ጌርና ሕጂ ሆርን ኦፍ ኣፍሪካ ፅቡቅ ካቨር ትገብርዎ ኣለኹም። እሱ ሓቢርና ከዓ ብሓባር ክንሰርሕ ኢሉ ደብዳቤ ኦልሬዲ ኣብቲ ዝምልከቶ ኣካል ናይ ብፆተይ ሆርን ኦፍ ኣፍሪካ ኣመሓላሊፈ ኣለኹ። ኣላ ከዓ ናይ ዌስት ኣፍሪካ ዴ፣ እዚ ዴ ማለት ዝብሎ ዘሎ ፈረንሳ ክኸውን እዩ። እቲ ናይ ኣፍሪካውያን ኮኦፐሬሽን ክንገብር ምሳኹም። ሓደ ከዓ ወዲ ሱዳን ምኩር ጋዜጠኛ ኣብዚ ናይ ኣልሑራ ትበሃል ቻነል ኣብ ዋሽንግተን ዲሲ ዘላ ምሳና ክሰርሕ ፅሒፍልና ኣሎ። ፕሮግራማት ናቱ ከዓ ብቋንቋ ዓረብ ብዛዕባ ናይ ዩክሬን ናይ ኣሜሪካ ፖለቲክ ገለ ዝሰርሕ፣ እዚኦም ክልተ። ሰለስተ ከዓ ብዓቢኡ ኣስዋን ቲቪ ትበሃል። እዚ ትካል ኣብቲ ኦክቶ ናይ ኣብ ኣውስትርያ ዘላ፣ ነዚኦም ዲፍረንት ዝተፈላለዩ ቋንቋታት ዕድል ዝህቡ ቴሌቪዥን ናይ ጀርመን ናይ ኣውስትርያ እዩ። ዝወዲ ከዓ ብቐጥታ ምስኡ ንሰርሕ ኣለና። ሕጂ ንምንታይ እዩ ዘቕርቦ ዘለኹ? ንሕና ክሳብ ሎሚ ጉዳይ ናይ ሆርን ኦፍ ኣፍሪካ 32 ዓመት ብዘይ ፍልልይ ማለት ብሓባር ከዓ ወዲ ሱዳን ኣሎ፣ ካብ ኢትዮጵያ ኣሎ፣ ምሳሌ ካብ ጅቡቲ ቀደም ነይሮም፣ ዳሕራይ ብሰንኪ እቲ ፀገማት ዘሎ ወፂኦም። ሶማል ኣለዉ ከዓ ብቋንቋ ሶማል ከዓ ቻናል ኣለዉ። ናይ መንእሰይ ብጣዕሚ ብናይ ኤርትራውያን ከዓ ቋንቋ ኣደ ኣለዉ። ክነስፍሖ ሕጂ ኣነ ንዓይ ከም ኤርትራዊ ዝግድሰኒ ንሕናስ በይንና ኩሉ ሻብ ዝመጥቃዕቲ ኣንፃር ኤርትራ ዝኸውን ዘሎ ኣብቲ ማሕበር ኮማት ኮፍ ኢልካ ተዕልለሉ ትኹሪ ወይ ከዓ ማለት ትምክት ገለ ነዚ ዘይኮነስ ዓለም ክትፈልጥ ኣለዎ። ሓይልና ህዝቢ ኤርትራ እኳ ኢና ሓይሊ። እዚ ትሪያንግል ኣብዚኣ ዝረኣኳት ማለት ስምምዕ ንሓስቦ ዘለና ድሕሪ 32 ዓመት ክነስፍሖ እቲ ስራሕ ሆርን ኦፍ ኣፍሪካ ናይ ብሓቂ ዓመትን 8 ወርሕን ኣብቲ ግዜ ናይ ኮቪድ ኮሮና ኣብ ግዜ ምውሻብ ስለ ዝነበርና ዓቢ ኣበርክቶ ገይራ ኣላ። መንጎ ዓመትን 8 ወርሕን 2,400,000 ተኸታተልቲ ነይሮም። ገንዘባዊ ወፈያ ዝገበሩ ኤርትራውያን ጥራይ ኣሽሓት። መደባት ዘካይዱ ኤርትራውያን እዮም። ዝተፈላለዩ ቋንቋ ትሪእዎ ዝነበርኩ። ሕጂ እዚ ርእሱ ክኢሉ ክሰርሕ ከም መእተዊ ኩሉ ሻብ ብፃይ በደዊ ኤዲተር ኢን ቺፍ ኮንግራቹሌሽን ሲስተር ካምፓኒ ኢልዋ ማለት እዚኦም ርእሶም ክኢሎም። ኣነ ሕጂ ንእሽቶ ዓቕሚ ማለት ተመክሮ ዘለኒ ኣመሓላልፈ ክብል ይኽእል። ያኔ ሆርና ቲቪ ዳረጋ እዚኣ መደባት ዝሰርዖ ዘለኹ ከም ሰበይ መደብ ብትግርኛ ብዝተፈላለዩ ቋንቋታት ክቕርብ ይኽእል እየ። ግና እቲ መርሕነት ወይ ከዓ እቲ ቦርድ 100 ካብ 100 መንእሰይ ተረኪቦም ኣለዉ። ወዲእና እዩ። ሕጂ ሓድሽ መድረክ ክትገልፅ ከለኹ ኣነ ምስኦም ኣለኹ ከም ተራ ኣባል። ሕጂ እዚ ቁሩብ ክነስፍሖ ከለና ምስዚ ሕጂ ምሕዝነት ምስኦም ናይ ዓረብ ቻናል ክንኸፍት ከለና ካልኦት ከዓ ምስኦም ወላ ብዓቢኡ ከዓ እዚኦም ናይ ኣፍጋኒስታን ናይ ኩሎ ምሳና ክተሓባበሩ ዝደልዩ ዘለዉ ንሕና ትሪያንግል ፈጢርካ ሕጂ ሆርን ኣፍሪካ ከመይ ጌርካ ከምዚኣ ትሪእዋ ዘለኹም we connect three continent ማእከላይ ምብራቕ ምስ ኤውሮፓን ኣፍሪካ። እዚ ኩሉ ቅድሚት ዝስራዕ ዘሎ መን እዩ? እዚ ሆርን ኦፍ ኣፍሪካ። ሆርን ኦፍ ኣፍሪካ ክብል ከለኹ ከዓ እዚ ሓይሊ ናይ ኤርትራውያን እዚኦም ሕጂ ዝፀሓፉልና ሬፈረንስ ኣነ ዝዛረቦ ዘለኹ ብተግባር ክሓትኻ እዩ። ስእልካ ዘረባ ብዙሕ እዩ ኣብቲ ናይ ቻነል። ሬፈረንስ ሕጂ ናይ ሆርን ኦፍ ኣፍሪካ ቲቪ ክንህቦም ከለና እቲ ቋንቋታት ክሪኡ ከለዉ ብኡ እኳ እዮም ሕጂ ዝመፁ ዘለዉ። ምሳኹም ክንሰርሕ ዝብሉ ዘለዉ። እዚ ሕጂ ስእልካ ቀሊል ጌርካ ክትርእዮ የብልካ ማለት ሓይሊ ናትና ስእልካ ናይ ኮሪኻ ወይ ከዓ ማለት ሓደ ክልተ ኣለዉ ማለት ቃላት ዝፍንዉ ከይሓሰቡ ከዓ ብኡ ኮሪኻ ሕጂ ማለት እዚ ስራሕ ክትገድፎ ወይ ከዓ እንፀርፂርካ ነንሕድሕድካ ምሉእ መዓልቲ ጉዳይ ናይ ጥቕሚ ዘይብሉ ኣብኡታት ክትውዕል እንተኾንካ ንሕና ግና እዚ ኩሉ ተመኪርናሉ ስለ ዝኾንና ኣነ ሕጂ ብዝመፅእ ዘሎ ቀረባ መዓልታት ክምለስ እየ። ኣብ ሕጂ ድሕሪ ክንደይ ኣዋርሕ ገይረ ማለት ምንቅስቃስ ጠጠው ብሰንኪ ኮሮና ጥራይ ኢና ነርና። ኣብ ቬና ዝረኣኽዎ እቲኦም ከዓ ኣሕዛብ ዝረኸበና ሓደ ካብቲ ሕጂ ከዓ ኣብዚ ኣኸባ ዝመፁ ዝነበሩ ኣነ ገሪሙኒ ምስ ሰምዑ we are very proud ንሕና ብኣኹም ኤርትራውያን ንኮርዕ ኢና። ፕሮፌሰራት ነይሮም፣ ዶክተርስ ነይሮም። ሕጂ እንታይ ኢሎም ከመይ ጌርና ንተሓባበር ምሳኹም? ሓደ ሕጂ ዝመፅእ ዘሎ ሰሙን ቆፀራ ምስኡ ጌርና ኣሎ ፕሮፌሰር ሙኒር። ስለዚ ሓደ ፕሮፌሰር ኣብቲ ዩኒቨርሲቲ ናይ ኡክሬን ኣብ ኪየቭ ገለ 40 ዓመት ኣብኡ ዝነብር ኣብኡ ተማሂሩ ወዲኡ ትምህርቲ ሕጂ ፕሮፌሰር እዩ። ካልኦት ከዓ ነይሮም ኣብ ሳውዲ ኣረቢያ ማለት ዶክተርስ ኣነ ይፈልጥን እየ። እንታይ ደየካ እቲ ኳሊቲ ናይ ሰብ ሓደ ወዲ የመን ነይሩ። ሕጂ ከዓ ብቀረባ ክነብፅኡ ኣነ ኢሉ ማለት እዚ ሪኦ ነይረ እዚ ሆርን ኦፍ ኣፍሪካ ከመይ ገይረ ምሳኻ ራኸብ ወይ ምስኦም ኣብኡ ዝነጥፉ ዘለዉ ኢለ ሓትት ነይረ። ናይ ሁማን ራይት ኦርጋናይዜሽን ኣለዎ። ንሱ ከዓ ቨሪ ኮኔክትድ ምስ ኣብ ሰንዓ ዝካየድ ዘሎ ኣብቲ ኩሉ ዕንወት ኣብ የመን ደሓን እዩ ምስኡ ክንገብር እዩ። በዚ ሕጂ ኩሉ እቲ ኣህዛብ ኣብኡ ዝመፅእ ወዲ ግብፂ ኣሎ ከዓ በጃኹም ዕድል እንተሂብኩምናሲ ብዛዕባ ኩነታት ናይ ግብፂ ክንዛረብ ኣይካምን። እዚ ኩሉ ብዘረባ ኣነ ከለ ስእልካ ኮፍ ኢልካ ኣብ ሓንቲ ቦታ ዓለም ኤርትርያሲ ዝፀልእ ሰብ የለን። እቲ ኤርትርያ ዝፀልእ ማለት እዚኦም ሓያላት ኢና ዝብሉ ዘሎ ኣሜሪካ፣ ኣሜሪካ ክብል ከለኹ ኣህዛብ ኣሜሪካ ብዝታት ኣይኣትውልካን። ስቴት ዲፓርትመንት መንግስቲ እኳ እዚኦም ውሱናት እዮም። ሎሚ ኣሎ ፅባሕ ከዓ ክቅየር ከሎ ካልእ እንተመፅኡ ማለት እቲ ፖለቲክ ናቶም ይቅየር። ጀርመን ከዓ ከምኡ። ሕጂ ኣብ መደምደምታ ንእሽተይ ናይ እዚኣ ቁሩብ ብዛዕባ ፖለቲክ ኣብዚሕና ኢና። ብዛዕባ እዚ ምምስራት ናይ ሆርን ኦፍ ኣፍሪካ ከዓ ዝተፈላለየ መደባት ነቕርቦ ስለ ዝነበርና ኩነታት ሕጂ ኣብ ናይ ሳልሳይ ዓለም ኤርትርያ ከዓ ሳልሳይ ዓለም በላ ኣብ ኤውሮጳ ዘሎ ኣብ ምንታይ በፂሕና ኣሎና? ሕጂ ንሕና ኩሉ ሻብ ኤውሮጳ ሲ ምዕብልቲ ሃገር እያ። ኣብኡ ኩሉ ሰብ ኣብ ኤውሮጳ ክመፅእ ማለት ሓስብ። ኤውሮጳ ሕዚኣ ውግእ ናይ ኩናት ሲትዌሽን ወይ እቲ ኩነታት ከመይ ይመስል ሕጂ ኣብ ሓንቲ እዚኣ እኳ ጆክ ኣይኮነትን። ኣብቲ ቦታ ዝሰማዕናዮ ስቶሪ እኳ እዩ። ሓደ ሱዳናዊ ንዘመዱ ኣብ ሎንዶን ዝነብር ኩሉ ሻብ ፀፀኒሑ ዝውለሉ እዩ። ስድርኡ ከዓ ኣብ ሱዳን ስለ ዘለዎ እቲ ወዲ ኣብኡ ዝመሃር ኣብኡ ዝሰርሕ ሱዳን ስለ ዝኾነ ይድውለሉ እዩ ፀፀኒሑ። ሕጂ ብኣጋጣሚ ኣብ ዝሓለፈ ክልተ ኣዋርሕ ሓንሳብ ደዊሉሉ ደሃይ ኣጥፊእካ ገለ ክብሎ ስድራኻ ኣብዚ ቁሩብ ማለት ይሓቱ ኣለዉ እንታይ እቲ ሓገዛት ናትካ ኣቋሪፅካ ገለ ክብል ደሃይ ክገብር ደዊሉሉ ኣብ ሎንዶን። ሓደ ካብ ሱዳን ኣሎ፣ ሓደ ካብ ሎንዶን ኣሎ። እዚ ሕጂ ኣብ ሎንዶን ዝነብር ኩነታት ዝገልፅ ከሎ እንታይ ኢልዎ ኣለኹ ደሓን ኣሎ፣ ግና እቲ ኩነታት ኣብዚ ሕማቕ ኣሎ። ኣብዚ ዓዲ ሲ ቤንዚን ዋግኡ ተለዒሉ። ዳሕራይ ከዓ ሕጂ ናይ ሳመር ታይም ኣሎና፣ ሃሩር ከዓ ተወዲእና ኣብዚ ኣብ ሎንዶን። ሎንዶን ሃሩር 40 ዲግሪ ገለ በፂሑ ኣሎ። ኣብ ሱፐርማርኬት እንተኸድካ ከዓ ሕሩጭ የለ፣ ዘይቲ የለ፣ ኣብዚታት እቲ ወዲ ሱዳን ሕጂ ሰምዖ ነይሩ። ዋ፣ ኣይነገርካንን መዓዝ ዲኻ ተመሊስካ ኢለዎ። ሱዳን ኣለዎ ሲሉ። ሕጂ ዘይሕሰብ እኳ እዩ። The situation is the same። ኩነታት ኣብ ዓድና ዘሎ ሕጂ ኣርኪባቶም ማለት ኣብዚ ኣብ ኤውሮጳ ሕሩጭ የለ፣ ዘይቲ የለ፣ ቤንዚን ከቢሩ፣ ሃሩር ከዓ መፂኡ ኣሎ። እቲ ከዓ ፎርስ ኩሉ እቲ ሕጂ ጥልያን ኣብ ዝሓለፈ ሰሙናት ትሪኦ ዘለኹ ከዓ በዚ ሃሩር 40፣ 150 ዲግሪ ክምር ኩሉ እቲ ኣግራብ ናቶም ኣብ ገለ ከባቢ 1500 ሞይቶም ኣብዚ ማለት ሓዊ ካልኣት ነዲዱ እቲ ኣግራብ ኣብቲ ኣብ ኤውሮጳ ዘሎ። ስለዚ who knows ንሕናስ ተሃዊኽና ኩሉ ሻብ ንሕና ኣሕሊፍና። ሕጂ ጥሜት ኣሎ፣ ሾርት ማለት ባኒ የለን ይብለካ፣ ሓንሳብ ማለት በንዚን ነዳዲ የለን፣ ኢንተርኔት የለን ዝብሉ ዘለዉ። ሳምታይምስ ሕጂ ዝመፅእ ዘሎ ግዜ እንተሪእኻ እቲ ዓለም ምስ ሕጂ ተፈጢሩ ዘሎ ፀገማት ኣብ ማእኸላይ ምብራቕ ይኹን ኣብ ገለመለ ኩላ ሰብ ንኩናት ትዳሎ ኣሎ። ሕጂ ንሕና ሓንቲ ንዓና ኣብዚ ደረጃ በፂሕናዮ ዘለና ክብላ ዝደሊ ኣብ መደምደምታ ናይዚ መድረክ ሳላ ሓድነት ህዝቢ ኤርትራ። ኩሉ ዘረባ ናይ ፖለቲክ ገለ ግደፍ። ሳላ ሓድነትና፣ ሳላ ፅንዓት ህዝብና ክሳብ ሎሚ ኩሉ እቲ ኩነታት ኣብኡ ዘሎ ክንፃወሮ ክኢልና። ግና ሓደ ክልተ ኣይሰኣኑን። ኣነ ሕጂ እቲ ሕቶታት ኣብቲ ሴሚናር ግዜ ከይበልዓልና እምበር ዝቐርብ ዝነበረ፣ ኣብኡ ሓሙሽተ ወይ ሽዱሽተ ኣብቲ ኮሙኒቲ ኤርትራውያን ኣይሰኣኑን እዮም ኣብቲ ኣውስትርያ። ሕጂ ምስኦም ሱዳናውያን ክራኸቡ ከለዉ፣ ምስኦም ካልኦት ቋንቋ ዓረብ ይዛረቡ ስለ ዝኾኑ እንታይ መልእኽቲ የመሓላልፉ? Everything is bad። ሕማቕ። ሃገርና ንሕና ተወፂእና፣ መንግስቲ ከምዚ ገይራትና፣ ተኣሲርና፣ ገለመለ እናበሉ፣ ሕጂ እዚ ዘረባ ናትካ ክሰምዕ ከሎ it's not the matter of individual። ንስኻ ሕጂ ናትካ ፀገማት ከም ሰብ ከም ኤርትራዊ ማለት ክጓነፈካ ይኽእል እዩ፣ ግን ኣስፍሕ ኣቢልካ ክትሪኦ ኣለካ። ሕጂ ከምዚ ኣብ ኣውሮፓ ኮንካ ኩሉ እቲ ሓገዛት ዘድልየካ ስራሕ ይኹን ኩሉ ገዛ ኣለካ። እቲ ኣብ ዓዲ ዘሎ ማለት ሰንኪ ሓደ ክልተ ጌጋታት ስለ ዘሎ ሕጂ ንስኻ ንዕኡ ማለት መዓ ሰላማ ወላ ይጥፋእ ክትብል ከለኻ ክእገድ ኣለዎ እዚ ህዝቢ እዚ ክጥፋእ ኣለዎ ክትብል ከለኻ፣ እዚ እኳ ሕጂ ንሕና ትማሊ ብዘተ እቲ ሪስፔክት ኣነ ሕጂ ዝረኣኽዎ 99 ካብ ሚእቲ ካብቶም ተሳተፍቲ እቲ ክብሪን ኣብ ህዝቢ ኤርትራ ዘለዎም ኣበይ ኢኻ ትሪኦ? ከምዚ ርክባት እናኣካየድካ ቋንቋታት ናቶም እናተዛረብካ። ስለዚ ሕጂ ኣነ ኩሉ እቲ ሴሚናር ብትግርኛ ወይ ብትግረ ወይ ከዓ ብዓፈር ኣካይደዮ እንተዝኸውን ኣይሰምዕዎን። ስለዚ እዚ ቋንቋ ሽግር ክፈጥር የብሉን። እዚኦም ሕጂ ሓደ ክልተ ዝብለካ ዘሎ ንሕና ቋንቋና እዚ ንስኻ ቋንቋኻ ገለ እዚ ገዲፍካ ኤርትርያ ሲ ኣብኡ ዘሎ ሲስቴም ኣብቲ ሴሚናር ናትና ከዓ ገልፆ ነይረ። ኩሉ ሕጂ ፀገማት ኣብ ሱዳን ዘሎ ዳርፎር ዶ፣ ኒል ኣልኣዝረግ ዶ፣ ሸርቂ ናይ ምብራቕ ዶ፣ ናይ ከሰላ ዶ፣ ናይ ገለመለ ፍታሕ ክርከብ እንተኮይኑ እዚኣ ንሕና ዝገበርና ክገብሩ ኣለዎ። እንታይ ኢሎም ሓቲቶም ድሕሪ ኢሎም ትሽዓተ ብሄር ማዕረ ንግሆ ክትትስእ ከለኻ ኣብቲ ድምፂ ሓፋሽ ብትሽዓተ ቋንቋ ኢኻ መደባት ትሰምዑ። ስለዚ እቲ ኩሉ ዝብሎ ዝነበርኩ ብዛዕባ ሓድነት ህዝቢ ኤርትርያ፣ ብዛዕባ ፅንዓት ህዝቢ ኤርትርያ፣ ሳላ እዚ ህዝቢ እዚ ማለት ኩሉ እቲ ፀገማት ዋላ ከሎ ከምዘየሎ ገይሩ ስለ ዝወሰዶ ኣብዚ ደረጃ በፂሑ። ሱዳን እዚኦም ምሳና ዝዓደሙና ከዓ ኣብቲ ሃውስ ክሉብ ናይ ሱዳን ቁሩብ ፍርቂ ሰዓት ንዖም ክትሰምዕ ከለኻ እቲ ኩነታት ኣብ ኤርትርያ ዘሎ ምስ ክተናፀፅሮ ከለኻ ዘይደኖ። ኣነ ኢለ ሕጂ ንስኹም ብሓባር ክንስራሕ ስማዕ ኢሉ ናይ ሓባር ስራሕ ይፅናሓልካ። ንሕና ፀገም ዘሎና ሕጂ እቲ ኣብ ሱዳን ዘሎ ፀገም ንስኹም ከምኡ ስለ ባዕሉ ኣነ ይብልኩን ፀገማት ዘሎና መዓልታዊ ማለት እዚ ቴሌቪዥን ቅድሚኦም ከዓ ኮፍ ኣቢሎም ማለት እዩ። ናይ ሱዳን ኣሎ ኩሉ ሶሻል ሚድያ ይኹን ይከዳ ረኣይ ኢሉካ። ትማሊ ኣብ ኒል ኣልኣዝረግ ገለ 30 40 ቀቲሎም። ሓውሳ ምስቲኦም ናይ ገለ ክሳብ ከሰላ ከይዱ ኩሉ ሓዊ ኮይኑ ኣትዩ ኣሎ። እዚ ሕጂ ንሕና ኣብ ናይ ሕድሕድ ኩናት ኣለና። ስለዚ እዚ ዝሰማዕናዮ ናትካ ናይ ብሓቂ ኤርትራውያን ኣነ ንምንታይ ሕጂ ፀገማት ናተይ ንምንታይ ይገልፁ? ካብ ፍልልይ ናይ ህዝቢ ኤርትራ ናይ ተሽሙ ንስኻ ምስ ካልኦት ኣህዛብ ክትራኸብ ከለኻ ስእሊ ናይ ህዝብኻ። ኣነ ሕጂ ማለት ኣብኡ እታ ፀገማት በዓል ሓደ ክልተ ጁጅማጁጅ ዘለዉ ከምዚ ገይሮም ከምዚ ገይሮም እንተኢልካ ማለት ንስኻ እቲ ዕድል ትህብ ኣለኻ። ከም ስድራ ክትኹሪ፣ ክትበኣስ፣ ክትቋየቕ እዚ ገዛኻ እዩ። ብፍላይ ከዓ ሕጂ ብቋንቋ ትግርኛ ነቕርቦ ዘለና መን ሕድና እዚኦም ሕጂ ቋንቋ ትግርኛ ዝሰምዑ ኤርትራውያን እዮም፣ ካልእ የለን። ግን ብቋንቋ ዓረብ ክትዛረብ ከለኻ እዚኣ እኳ እቲ እጁጅ ማጁጅ ክርድኦም ዘይደሊ። ኣነ ሕጂ ብዛዕባ ናይ ፍልልይ ከምቲ ንሶም ዝስፍሕዎ ኣብቲ ሽሙ ስለ ዘይተዛረብኩ፣ ጸገማት ዘሎ ብዛዕባ እሱራት ገለ መለ እንታይ ትዛረብ ገለ ዝብሉ ስለ ዘይተዛረብኩ፣ ስለዚ ንስኻ ሹጥ ኢኻ ወይ ከዓ ማለት ፕሮፓጋንዲስት ናይ ህግደፍ ኢኻ፣ ናይ መንግስቲ ኤርትራ ኢኻ፣ ናይ ኢሳያስ ኢኻ ክብሉ እዚ እኳ እዩ። ኣነ ሕጂ ንዓይ ሎሚ ዘይኮነስ ካብ 50 ዓመት ጀሚረ ክሳብ ሎሚ ኩሉ ሻብ ስእሊ ናይ ህዝቢ ኤርትራ እቲ ፖዚቲቭ፣ እቲ ሓያል ህዝቢ ብሰንኪ ሰለስተ ኣርባዕተ ጌጋታት ዝገብሩ ንዕኦም ብኦም ብኡ ተመርኪስካ ክትዛረብ ኣድላይ ኣይኮነን ይስምዓኒ። ስለዚ ሎሚ ኣንዊሑ ይኸውን፣ ግና ዝመጽእ ዘሎ መደባት ከዓ ሕጂ ከምቲ ዝበልኳ ኣብ ምምዕባል እዚ ናይ ሆርን ኦፍ ኣፍሪካ 32 ዓመት ወሲዱ ብዙሓት ሰብ ይመጽእ ይኸይድ። ኣነ ከዓ ብጾትና ኣብ ሆርን ኦፍ ኣፍሪካ ኣሎ፣ እዚ ኣይትስከም። ሓደ ምሳኻ ይጅምር፣ ዳሕራይ ማለት ቁሩብ ይደክም ይኸይድ። ከምዚኣ ትሬን እኳ እያ፣ እዚኣ ኤክስፕሬስ። ካብ ከተማ ንበርሊን ክትኸይድ ከለኻ 17 ስቴሽን ኣሎ። ኣብኡ ዝወርድ ብዙሕ ኣሎ። እዚኦም ከዓ ምሳኻ እቲ ኣብ ክትመስረት ከላ እዚኣ ማዕከን ብዙሓት ኣለዉ ምሳና ማለት መፂኦም ነይሮም። ዳሕራይ ከዓ ክንድዚ ማለት 32 ዓመት ብዓረብ ሰብር ይብሉ ወይ ብትግረ ዓቕሊ ገይሮም ንእሽተይ ፀገማት ክትጓነፈካ ከሎ ገዲፎምካ እዮም። እዚ ፍልልይ ዘሎ ሕጂ ኣብቲ ማሕበረተሰብና ኣሎ። ዋላ ኩሎም እዚኦም ኣባላት ናይ ህግደፍ ዝነበሩ፣ ማሕበረኮም ዝነበሩ ንእሽተይ ፀቕጢ፣ ንእሽተይ ገለ ንዕኦም ደስ ዘይብሎም እንተሪኦም ገዲፎምካ ይኸዱ፣ ሆሆ ይብሉ። ንሕና ግና እንኸዶ ቦታ የለን። 55 ዓመት ኣብዚ ገድሊ ሃገር ይኹን፣ ኣብ ሜዳ ይኹን፣ ኣብ ዲያስፖራ ይኹን፣ እዚኣ ኤርትራ ሲ ንዓና ካልእ ኣማራፂ የብልካን። ዜግነት ናይ ጀርመን ሓዝ፣ ናይ ኣሜሪካ ሓዝ፣ ናይ ሆላንዳ ሓዝ፣ ናይ ኩሉ፣ ኩሉ እዚ ግና ክትስእ ከለኻ ዋላ ኣብ ስትሪት ክትኸይድ ዘለኻ፣ ሕጂ ክሓተካ ከሎ ሓደ ሰብ ካበይ ኢኻ እዩ ዝብለካ። You don't care። ንስኻ ሕጂ ናይ ጀርመን ዜግነት ኣለካ ዋላ ናይ ሆላንዳ፣ ዋላ እናፈለጠ ከሎ ካበይ ዓዲ ኢኻ ይብለካ። I am Eritrean። ንዓኻ ዘይኮነስ ንደቅኻ፣ ደቂ ደቅኻ፣ ዋላ ኣብዚ ዝተወለዱ ይኹኑ፣ ዋላ እቲ ቋንቋ ኣደ ዘይመልኩ ይኹኑ፣ ኦልዌይስ ማለት ይሓትዎም፣ ካበይ ኢኻ? እዚኣ ፈሊጥካ፣ ነቲ ኣነ ሕጂ ነዚ ወዲ ናይ ወዲ ሱርያ ዝብሎ ዝነበርኩ፣ እዚኣ ተመሊስካ ዓድኻ፣ ዓድኻ እያ ኩሉ ሻዕ። ፀገማት ተጋኒፉካ፣ ውግእ ነይሩ፣ ፀገም ነይሩ፣ መፂኻ ኣብዚ በፂሕካ ኣሎ፣ ተማሂርካ፣ ግና ዓድኻ ክትርስዕ የብልካ። ስለዚ ኣነ ሎሚ ማለት ኣብ መደምደምታ ክብላ ዝደሊ ነዚኦም ሓደ ክልተ ብፆትና፣ ብፍላይ ከዓ ሕጂ ኣብ ዝሓለፈ 24 ሰዓት ዝፀሕፉለይ ዘለዉ፣ ኣነ ንነፍሰይ ወይ ንከባቢ ናተይ ወይ ንሃይማኖት ወኪለ ኣይኮንኩን ዝዛረብ ዘለኹ። ህዝቢ ኤርትራ። ህዝቢ ኤርትራ ክብል ከለኹ እቲ ዲቨርሲቲ ዘሎ ከዓ ኣኽቢርካ ክትዛረብ ኣለካ። ሸውዓተ ብሄራት ኢና፣ ክልተ ዓበይቲ ሃይማኖት ስለ ዘለውና፣ ኣነ ከም ወኪል ናቶም ኮይነ ዝዛረብ ዘለኹ። ትግርኛ ዝዛረብ፣ ብዓረብ ዝዛረብ፣ ብትግረ ዝዛረብ፣ ፀገም የብለን፣ ብጀርመን ዝዛረብ፣ ብእንግሊዝ ዝዛረብ፣ ኩሉ ግና ኣብ ኩሉ ሻብ እቲኣ ስእሊ ቅድመይ ዝርእያ ዘለኹ ህዝቢ ኤርትራ እኮ። ኣነ ከዓ I'm not ready። ሕጂ ኣብ ሓንቲ ጉጅለ ኣትየ፣ ሓንቲ ከባቢ ተፀጊዐ፣ ንዕሩኽትኻ፣ ደቂ ከተማኻ፣ ኣብዚታት ኣይሰርሕን እዩ ምሳሌ። እና ብደረጃ ሃገር ንሓስብ፣ ካልኦት ከዓ ደቅና ከምኡ ንክሓስቡ ንፅዕር ኣለና ማለት እዩ። ናይ ንእሽተይ ሓበሬታ መደብ ክንገብረላ ኢና። ሕጂ ናይ ኦንላይን ትምህርቲ ክንጅምር ኢና። ኦንላይን ትምህርቲ ክብል ከለኹ ኣነ ኣይኮንኩን። እዞም ሕጂ በዓል ብፃይ ሃሽም ዓሊ መንዲ፣ እቲኦም ካልኦት ወዲ ቱኒስ ዝገልፆም ዝነበርኩ፣ እዚኦም ወዲኦም እዮም ዝሰርሖም ማለት ሕጂ ኣብ ፔንስዮን ዝበሃል ወይ ተጣይሶም እዮም፣ ኸላስ ወዲኦም ስራሕ። ብዙሕ ሕቶታት መፂኡና ኣሎ ካብ ሱዳን፣ ካብ ደቡብ ሱዳን፣ ካብ ሶማል፣ ዓብኡ ከዓ ካብ ሶማል፣ ኣብ ዲያስፖራ ዘለዉ ከዓ እዚኦም ሕጂ ተበግሶ ወሲዶም ዘለዉ ማለት ማዕከናት ዜና መስሪቶም ዘለዉ፣ ወላ ካብዚ ወዲ ሱርያ ጀሚርና ካልኦት ወዲ የመን ኩሎም ክንመሃር። ግን ንሕና ከድካ ማለት ክላስ ከፊትካ ዓቕሚ የብልናን። ብኦንላይን ማለት ነዚኦም እቲ ናትካ ተመክሮ፣ ኣነ ሓደ ካብኦም ክኸውን ይኽእል እየ ማለት ኣብኡ ኮፍ ኢለ እቲ ዝጥዕሞም ቋንቋ ብዓረብ ይኹን ብጀርመን ይኹን ኦንላይን፣ እዚ ናይ ኤቲክ ናይ ጆርናሊዝም ከምዚኣ ንዓይ ዘምሀሩኒ እዚኣ ማለት እዩ። ነዚኦም ሕጂ ቅሩባት ኢና። ደቂ ሱዳን ኦልሬዲ ኣፕሊኬሽን ኣቕሪቦም ኣለዉ። ሕጂ ንሕና ብኦንላይን ናይ ሰዓት ዝኸውን ኣብ ሰሙን ሓንሳብ ከም ክላስ ከፊትካ ካብ ዝተፈላለየ ሃገራት ክሳተፉ እዮም። ተመክሮ ናይ ብፃይ ሃሽም፣ ብፃይ ናስር፣ ብፃይ ዓብደላ ሸዒብ ኩሎም እዚኦም ምሁራት ስለ ዝኾኑ ተመክሮ ናትና እንታይ ይመስል ኢልና ብኡ ሕጂ ዕድል ከፊቱ ኣሎ። ኣብ ቦታ ከዓ ኣብቲ ዩናይትድ ኔሽን ቤት ፅሕፈት ተዋሂቡና ዘሎ ኣብኡ ኩሉ እቲ መሳርሒታት ናቶም ስለ ዝኾነ ብኡ ተጠቂምና ኣብኡታት ክጅመር እዩ ዝመፅእ ዘሎ ኣብ ሰፕቴምበር ወይ ኖቨምበር ተሰሊጡና ማለት እዩ። ተስፋ ንገብር። እዚኣ ኮሮና ከዓ ቅልቅል ትብል ኣላ ሓንሳብ ሓንሳብ። ኣብዚ ጀርመን ዝሰምዖ ዘለኹ ዘንብቦ ዘለኹ፣ ብፍላይ ከዓ ኣነ ሎሚ ናይ መደምደምታ ክብላ ዝደሊ ንኩሎም ሕጂ እዚኣ ብዛዕባ ናይ ገንዘባዊ ወፈያ ክንዛረብ ከለና ነቲኦም ካልኦት ኣሕዛብ ዋላ እንትሞትኩ ማለት ሓግዙና ኣይንብሎም። እዚኣ ናትና ሓላፍነት እያ ኢልና ንሕና ሶማል ይኹኑ ሱዳን ይኹኑ ኢትዮጵያውያን ይኹኑ ገለመለ ከድና ሕጂ ናብኦም ክንልምን ያኔ ኣረኪበ ክብል ከለኹ እዚኣ ናይ ሆርን ኦፍ ኣፍሪካ ቲቪ ብዙሕ ኣሎ ማለት ሕጂ ኮረስፖንደንስ ኣብ ሶማል፣ ኮረስፖንደንስ ኣብ ሱዳን፣ ኮረስፖንደንት ኣብ ኢትዮጵያ ንሓስቦ ዘለና ኩሉ እዚ እቶም ካልኦት ብዘይ ማለት መተባብዒ ዝኸውን ንእሽተ ባጀት ኣይሰርሑልካን። ኤርትራውያን ኩሎም 100 ካብ 100 ከዓ እዞም ኤርትራውያን ምሳና ዘለዉ መንእሰይ ይኹኑ ካልኦት ይኹኑ ተወፋይነት ዝሰርሑ። ስለዚ ነዚኦም ሲ ኣነ ካባይ ጀሚረ ክንተሓባበሮም ኣሎና። እቲ ናይ ፋንድሬዚንግ ቀፃሊ እዩ። ከምኡ ዝብሎ ዘለኹ ሕጂ እቲ ገንዘብ ኣዋሂብናዮም ዘለና ካብቲ ፋንድሬዚንግ ካብቲ ሓገዝ ገንዘባዊ ሓገዝ ዝገበሩልና ድሮ ሓንሳብ ኣብ ሰሙን ኣብ ሳተላይት ኣቲና ኣለና። እቲ ዘተ ዝካየድ ዘሎ ኣነ ኢለዮም ሕጂ ተመክሮ ናትና እዚ ሕጂ ስታቲስቲክ ሕጂ ከዓ ሰብ ክንኩንን ወይ ገለ ብጌጋ ከይርድኡና ሕጂ ኣነ ሕጂ በዚ ዝረኣኹ ስታቲስቲክ ዝረኣኹ እቲ ግራፊክ ኣለኹ ኣብ ምሳሌ 2,400,000 እቲ ግራፊክ ትርእዮ ኢኻ። ሓንቲ ካብቲ መደባት ናትና ውሃሾም ኣርባዕተ ቋንቋ ኣቕሪብና። ሕጂ እኳ እዚኣ እኳ እዚኣ እዚኦም ጁጅ ማጁጅ ደስ ዘይብሎም ኣርባዕተ ቋንቋ ትግርኛ ብፃይ እያስ ኣማረን ቴድሮስ ኣቕሪቦማ ነይሮም። ብእንግሊዝ እቲ ካብቲኦም መንእሰይ ሪባካ ነይራ። ኣነ ከዓ ብቋንቋ ትግሬ ብቋንቋ ዓረብ ኣቕሪባ ነይረ። ፋጥመ ፍልከት ከዓ ብቋንቋ ትግሬ ኣቕሪባ። ሕጂ ብዓይኒ ናይ ፎሎወርስ ተኸታተልቲ ናይ ሆርን ኦፍ ኣፍሪካ ቲቪ እዚኣ ካልእ ግደፍ ክሪኣ ከለዋ እዚኦም ናይ ብቋንቋ ትግርኛ ዝኸደ 289,000 ትግርኛ ፎሎወርስ እዮም። ብቋንቋ እንግሊዝ 20,000፣ ብቋንቋ ዓረብ 15,000፣ ብቋንቋ ትግሬ 7,000። ያኔ ንምንታይ ይገልጾ ኣለኹ እዚ? ብጻይና ሕጂ ኣብ ሱዳን ዝገብሮ ዘሎ ኳሊቲ ዘለዎ ማለት ርክባት ምስ ፕሬሲደንት ናይ ፕሬሲደንት ቱኒስ ነበር፣ ሚኒስተራት ከዓ ካብ ሳውት ሱዳን መምፅኡ ኩሉ ኩሎም እዚኦም ክኢላ ዝበሃሉ ፕሮፌሰራት ገለ ዓዲ ምስ ዝመፅእ ዘሎ ግና እቲ ናቱ መደብ ካብ 500 ንላዕሊ ኣይኸይድን። ስለዚ ኣነ ዝብላ ዘለኹ ሕጂ ንሕና ዓረብ ጠጠው ኣብላ፣ ትግሬ ጠጠው ኣብላ፣ ናይ ብሌን ጠጠው ኣብላ ዘይኮነስ፣ እዚ እኳ እዩ እቲ ሕጊ። እዚኦም ሳተላይት ምስኦም ቁሩብ ግዜ ወሲድና ኢልናዮም። ንሕና መደባትና ከምቲ ሕጂ ኣብ ሆርን ኦፍ ኣፍሪካ ዝካየድ ዘሎ ዝተፈላለየ ቋንቋታት፣ ብዓረብ፣ ብትግርኛ፣ ብኣምሓርኛ፣ ወላ ጥልያን ከይተረፈ ኣሎና። ኣብ ሰሙን ሓንሳብ ንሕና ኢና ንውስኖ። ሓንሳብ ብትግርኛ፣ ሓንሳብ ብዓረብ፣ ሓንሳብ፣ ኣነ ግና ሕጂ 24 ኣወርስ ብቋንቋ ዓረብ ማለት መደባት ትቐርብ ክሳተፍ ይኽእል እየ ከም ሰበይ፣ ከም ጋዜጠኛ። ግና ሕጂ እቲ ናትካ ፓብሊክ መን እዩ፣ ንመን ኢኻ ትሰርሖ ዘለኻ? ኤርትራ ክንብል ከለና ኣለዉ ዓረብ ዝሰምዑ፣ ኣለዉ ትግሬ ዝሰምዑ፣ ብሌን ዝሰምዑ። ግና እቲኦም ቀንዲ ተኸታተልቲ ናይ ሆርን ኦፍ ኣፍሪካ ብቋንቋ ትግርኛ ይሰምዑ ስለ ዘለዉ፣ ንምንታይ መደባት ናትካ ብትግርኛ ትገብሮ ዝብል እዚኣ ክርድኦም ኣሎ። ኣነ ሕጂ ጸገም ኣብ ቋንቋ የብለይን። መልእኽቲ ሕጂ ዋላ ብናይ ብሌን ሕጂ ከምዚ 100,000 ከታተሉ ጽባሕ ኩሉ እቲ ፕሮግራማት ብብሌን ክንገብሮ ንኽእል፣ ወይ ብትግሬ ወይ ብዓፈር ወይ ብኩናማ ኩሉ ክንገብሮ ንኽእል። To be fair፣ ቋንቋ ትግርኛ ስለ ዘቕረብካ ንስኻ ሕጂ ደጋፊ ናይ መንግስቲ ኢኻ፣ ደጋፊ ናይ ኢሳያስ ኢኻ ገለ ዝብሉ ዘለዉ እዚኦም ሕማም ናይ ኣይጠዓዩን ማለት ክሳብ ሕጂ 50 ዓመት ገይሩ። Let us accept፣ ግደፈና፣ እዚ ኩሉ ቋንቋታት ናትካ ጌርካ ውሰድ፣ ኤርትራዊ እንተኾንካ። ግደፎ እዚ ናይ ጁጅ ማጁጅ ናይ ወያነ ገለመለ ዝብልዎ ገዲፍካ፣ ኤርትራውያን እኳ እዮም ዝዛረብ ዘለዉ። እንታይ ጸገም ኣለዎ ንስኻ ፕሮግራም ብትግርኛ ክትቕርብ? እንታይ እዚ ሕማም ዝፈጥረሎም ዘሎ? ካብ መካ ይጽሕፈለይ ንስኻ ተጋዳላይ ኢኻ፣ ግና ሕጂ ነብስኻ ተሸጥካ ኢኻ ገለመለ ዝብል ዘሎ እንታይ ኮይኑ? ንምንታይ ነዚ ዓረብ ክቐርብ ከለኹ ከምኡ ዘይብል? እዚ ኩሉ ዓመታት 20 ዓመት ቋንቋ ዓረብ ከምኡ ዳ ጽሒፎ፣ ጅግና፣ ቃይድ ሓላፊ ናትና ነርካ ጀብሃ ኢኻ ገለ ይብሉ። ሕጂ ብኩናማ፣ ብትግሬ፣ ብትግርኛ ብገለ ክዛረብ ከሎ ከዓ ኣፅቂጦም። እዚ ኣነ የብላ ዘለኹ ተፃዊርካ ምንባር፣ ንቕድሚት ክንጥምት፣ ሓደ ህዝቢ ኢና፣ ኣሕዋት ኢና፣ ስድራ ኢና፣ ብዘይግድሽ ሃይማኖት፣ ብዘይግድሽ ቋንቋ ኣሕዋት ኢና። በዚ ኣገባብ ሆርን ኦፍ ኣፍሪካ ሓደ ክልተ ኣለዉ፣ ደስ ኣይበሎምን። ንምንታይ ንሶም ብውድድር ናይ ሕቶት ናይ ዩቱብ ናይ ገንዘብ ገለ ዝርእይዎ እዚታት፣ ንሕና ሲ ገንዘብ ኣይንሰርሕን። እዚኣ ካብ 1989 ድሮ ሕጂ 32 ዓመት ጌርና ቅድሚ ጉዳይ ናይ ኤሪትሪያ ዝስራዕ የለን። ያኒ ኣቀራርባ ናተይ ብዛዕባ ምንታይ ይዛረብ፣ ብዛዕባ ኤርትራ ክዛረብ እንታይ ዘቕርቦ፣ ኣነ ንህዝቢ ኤርትራ ዘፅልም፣ ንሃገር ዘፅልም ኣየቐርብን። እዚኣ ደስ ዘይብሎም ብዙሓት ኣለዉ። ክትቋየቕ ምሉእ መዓልቲ ማለት ከም ዝገብር መንግስቲ ክንምስርት ኢና ገለመለ፣ እዚ ሃለውለው እዚ ኣብኡታት እዚኣ ሆርን ኦፍ ኣፍሪካ ክሳብ ኣነ ብህይወት ዘለኹ ኣነ ከዓ ዲሬክተር ናታ ስለ ዝኾንኩ ኣየፈቅድን እዩ። ሓድነት ዝድግፍ ቶለራንስ ማለት ሓደ ህዝቢ ኢና፣ ኣሕዋት ኢና። መጻኢ ናትና ከዓ ኩሉ ብሓባር፣ እዚኣ ሃገር ከዓ ኩሉ እዚ ጸገማት ሰጊራቶ ክንሰግሮ ኢና እናበልካ ክትዛረብ ደኣ እምበር፣ እቲኣ ዕድል ተዋሂባትና ዘላ ሕጂ ክንሕይላ እንተኾይና፣ እቲ ክሳብ ሕጂ ይቕጽል ኣሎ ገንዘባዊ ውፈያ ሓንቲ ንሳ። ካልኣይቲ ከዓ ኣነ ብዙሓት ሪኦም እየ፣ ሼር ግበሩ ገለመለ ኣይበልናን። እዚ ሳብስክራይብ ክሳብ ሕጂ 20,600 ገለ ነይረ። እዚኣ ሕጂ ክርዳእና ኣለዎ ማለት ሽማ ሆርን ኦፍ ኣፍሪካ ኒውስ ኤጀንሲ ግና ዝዓበየ 70 ከም ክሳብ ኣነ ዘለኹ ካልኦት ከዓ ኣብ ጎንና ምሳና ዘለዉ እዚኣ ሆርን ቲቪ ከም ሲስተር በላ መፅያ ዘላ። ሕጂ ንሕና ሓንቲ ካብቲአን ማዕከናት ዜና ብኤርትራ ትግደስ፣ ፀላእትና ከዓ ትምግት፣ ዋላ እቲኦም ኣሜሪካውያን ይኹን ዋላ እቲ ሕጂ ስቲቭ ዎከር ዝበሃል እቲ ወኪል ዝነበረ ወፂኡ ከላስ ከይዱ። ንምንታይ መንግስቲ ኤርትራ ክድ ዘይበለቶ ዝበሃል ዝነበረ እዚኦም ስኢልካ ኣይፈልጡን እዮም። እቲ ኣገባብ እንታይ ከም ምኳኑ ወዲኡ ነይሩ። ንሱ ናይ መፋነዊ ገይርዎ ማለት ፀቕጢ ክገብር ኣብ ላስት ሚኒት ፀገማት ንክፈጥር ዝገበሮ ነገራት እዩ። ሕጂ ነቲኦም ንዕኡ ዘበገሱ፣ ንዕኡ ማለት ፕሮፓጋንዳ ዝገበሩ፣ ሕጂ ኣነ ዮሃና እብሎም፣ መብሩክ ወይ ከዓ ኣቦ መንበርኩም ንክኸውን ከዓ ይግብኣኩም። እቲ ተቃወምቲ ኢና ዝብሉ ዘለዉ ብስቲቭ ወከር ክትምራሕ ከዓ ተስፋ ንገብር። እዚ ኳሊቲ ናቱ ከምኦም እዩ። ምስኦም ክትሰርሕ ከዓ ብዙሕ ፀገም የብልናን። ሎሚ ኣንዊሐ ነይረ። ቁሩብ ከዓ እቲ ናይ ኢንተርኔት ናይ ድኻም ይኹን ካብ መገሻ ሕጂ ተመሊሰ ኣለኹ። ዝመፅእ ዘሎ ከም ዝበልኩኹም ሕጂ ኣጋይሽ ኣለውኒ። ፕሮፌሰር ሙኒር ናይ ኡክሬን እያ። እቲ ጉዳይ ሕጂ ሰሚዕና ኢና ኡክሬን እያ። ንሱ ኣብኡ ስለ ነባሪ እቲ ዓዲ ከዓ ምስ ስድርኡ ወፂኡ ኣሎ፣ ኣብ ኣውስትርያ ይቕመጥ ኣሎ። ኩሎም ሱዳናውያን ካብኡ ብሰንኪ እቲ ውግእ ዝወፁ ዘለዉ፣ ወዲ የመን ከዓ ብሰንኪ ኣብ ውግእ ኣብ ሃገሩ ዘሎ፣ እዚኦም ሕጂ ዕድል ክንህቦም ኢና ኣብዚ ሓድሽ መድረክ ከፍቶ ዘሎና። ግና ኣብዚ ንኽድ ኣብቲ ንኽድ ኤርትርያ ኩሉ ሻብ ቅድሚት ተሰሪዓ እያ ኣብ ልብና ኣላ። እዚ ከዓ ክቕፅሎ ሕጂ ማለት እዚኦም ኣበይ ከይዱ ጠፊኡና ገለ ከይብሉ እና እቲ ምዕባለታት ንገብሮ ዘለና ኩሉ እንዳሃ ናብ ሓንጎልና ዘሎ ኩሉ ሻብ እዚ ጉዳይ ናይ ኤርትራ፣ ህዝቢ ኤርትራ፣ ተፃብኦታት ኣንፃር ህዝቢ ኤርትራ፣ ዘይሕጋዊ ኣንፃርና ዝካየድ ዘሎ እገዳታት ብዛዕባኡ ኢና ማለት ምስ ካልኦት ኣህዛብ ኮይንና ብዛዕባኡ ኢና ንዝቲ። እቲኦም ሓደ ክልተ መደባት ናትና ብቋንቋ ዓረብ ብዙሕ ተዘርጊሑ ስለ ዘሎ ከይስከፉ ኢለ እዚኣ መብፅዓ ኣትየ ስለ ዝነበርኩ ኣብቲ ዩናይትድ ኔሽን ብትግርኛ ተዛሪበ። ሎሚ ከዓ ብትግርኛ ፍሉይቲ መደብ ብዛዕባ ብምኽንያት ምምስራት ሆርን ኦፍ ኣፍሪካ ኒውስ ኤጀንሲ መበል 32 ዓመት ኣብዚ ወዲእ ኣለኹ። ክሳብ ኣብ ካሊእ መደባት ንራኸብ ጥዕና ምንበልኩም። ቻው።